سلام تخطاتلتنا الشانل كما يتخونوا تبوك تكونوا ناي ووتر تمنيتنايو كم ووترو هذا الشانل زين حدنا تزبيرترا زحجزن زتررن زبلنايو عند حقونا يتسرحنا يكون انت غني حدنا بفلتات كهنا سلازلو اكلنا علمنا سلازغنا دما اب علمنا اقدس في الساميتات ككايد خلو نعتاتهم ونكن ردوهم كنجنزبو من لنا بقلنا نقط طبعنا نمنا ابرنا نسدرا بيتنا زطعمو كونو خلو بعبيو دما حقرنا بغض تام تزاورن كسلوا سلازخلو تم عبيت ايفنتس ون اتو قريبنا كنريبنا اكلنا علم كساب سلازخنكا you need to understand ويون نا ايرتراويان برسبكتيف بزعبا زغيه زلونا علم ابز channel زخريا نخل نا امريكا زينا كما تقولوا بنا امريكا مقان ويون برسبكتيف يوم زبو كم كالوت على مادما انا دما بنا ايرترا عيني انت عين صلوا كل وي خل زفصامتات ينغلب الفتن أفكرنا أفريقيا بزح فصامتات يزلو بفلاي نابي إثيوبيا زتوكر دما إذا قد دما نيرترا دارجا كافتي بحماق نابي إيرترا قصو حشوية زبل زنبرا نقرات لومي ني إثيوبيا يتقن بسقم بخل من قد زمت زلو إذا دما كن رينا إيرترا دما بخمي كنت كمال تدخل تخون كنا بالكم فتنينا لايك مكبار سبورت مكبار كسام وداتا مسانا مستحد ما العلا قد سنة كل ويو مجمر ياجن سوبر باورز عالمنا انتهي قبر اللوا. Do you know what % of Gen Z workers claim they experience burnout at work? I get scheduled for 25 hours a week. I'm literally about to quit. Not 20%, not 40%, not 80%, not 90%. 98% of you experience burnout. Every single day, go and work somewhere and do that 5 times a week? How? You're in your early 20s. Watch this. 23% face So انتهينا نرد لنا حجته وليد زلو جنزي بحال جزلو ولدو أفسومن شمنت ساعات نسومن 4 ساعات شمنت ساعات معالتي ويون لعليو 4 ساعات نسومن مسرح ستريس زفطرلو نا امرو صقم زفطرلو ولدو دما عبيوم وصيت نايزنتايو بيبي بامبرين كمزي بقى حصاناتكم زيوم ها خمزو خسلو زخونيوم ها كمزو خيكونو كمزو خبلعلوم كمزو خساتيلوم بزك خدلوم نابلكا اوف نابلكا تعبيو صباحنغو افسرح مساتوي نتو كومن سنس شمنت ساعات 9 ساعات مسرح عقبت كوينو نامرو برن اوت ويون للعقمي كوين نسرح زبل تسفا قرصت تقصل زي كل نامرو صقمات ديرا فقد تيرابي كل الكبل زوع الحبرتسب دما يعب مالتيو انا بتحد وجن نوي حوان ولا نعطي كونتنت فيديو 3 1 نيركم قدمي 4 عامات 5 عامات نزم عربا على الميديا بتنساتهم زبنا اجباب مصحفتهم قالني زترجمه نيره نحنا كم استبدلنا توما بافريكا زعبنا بزح ودلتات كم زنبرنا كم تزدلي تاشمو خمزه نبرنا حج كريو خلوه جن now that I am living the تي ناي عربا علم هيوت ابدكين ابقلين سلوزريو زلغو انت كنا جرز فتن اتن احنا بإيرترا زعبنا حصينا وعينه تعبابيا بتمرت دمغي خاتمت تسعنا اب حبرتسب كاسون كفكف نهريل كاتسعنا اكزاكتلي دما ست زباله سب زغبركا حبرتسبنا عالم كاب ولودو ناس غرز مصي ديسيبلين سلو زنبرو تفطرو دما بقطع يقصع سلا زنبريو ابز عجي زلو معرباو عالمك حدار تتفتاتي انت تفلاليقا منغسي يقلباكا كاب سرح تسويكا منغسي يقلباكا then at the end of the day حبرتسب موتيفيشن يبلون كمتنا بحقوتاتو كمتنا بوتاتو ليتم معاتن كسرح وصيتنا تقى سوفت جنريشن بقليلو بنيشتي نجر امرو زحت قال قديفات النيلو هو تفعفعزاتو فقرن حدارن هو تكفح يبلون يبلي لغون جن كينو فتح لهم يكون نجميرو اب تفطرو نيريو حيالا سبات جن حيالا دكونسيون دك تبعتيهم كنا تيجي نبرم ساقم بديهم نابنتا بيرترا سبعايا 3 قال عولي داخلا هندبت يموت يتقال ما يكونن يموت يموداش يدو نخلهم دقات عبي حانت كاباتهم ادي سلازغونه شوعات قال هيزا السترا يسرح اذا اتزنبره زختما شوعات قلعو منغست او يرواي كونن بعلا تطافيا ليتم على تنصيره دق اخت ابكيلا اذا خانتاي زريكا اتحبرتسب نكاس ايدو زيهب سمودتا زواغ حبرتسب نيرو guess what today كم تغاطم ابز اوروبا منغستنا حغزو بريك داون يزغاطم تحبرتسب soft generation دخم generation تفطيرو تحكد ما كتقبلوا كلالك كتقيرو عند عرقينكا نتكون نفس مستقبلك تراي تلو تزق ما تزغل برد end of the day اذن رؤيا زلنا ولدو سريحنا تكونتاتنا يبا حقوتاتو كمص زخل كم زي كونه ولا تمعرباوي عالم يزامنو زلو كوم سلو زخونه ايكونن نفس خطور نو ايكونن وليد دق عبي نزا نفسن تخل كمان زشجر زلو ولدو يمزعبي زلو وصيتنا دما اتحبرتسب كميلونا نقلقل يخيد كم زلو نريا لنا every معرباوي ابي اوروبا زلو امريكا زلو كم زيوم يبلكم يلون جن 98% نايتم منسيات
ናይ ኣምሮ ፀገም የጋጥመኩም ዘሎ ስምዑ ኣብዚ ይነግረኩም ቆፀን እዩ ክንደይ ፐርሰንት ከም ናይ ኣምሮ ፀገም የጋጥመኩም ዘሎ ኣብ ስራሕ ማለት እዩ They experience for 25 hours a week. I'm literally about to quit. not 20%, not 40%, not 80%, not 90%. 98% of you experience burnout. Every single day, go and work somewhere and do that 5 times a week? How? You're in your early 20s. Watch this. 23% face unmanageable stress and 48% feel drained. According to a Cigna survey, Gen Z is the most stressed generation of all time. And by the way, according to 1,000 leaders that are hiring people out there, watch what they said. This is employers talking about Gen Zers. 6 in 10 employers reporting firing recent Gen Z college graduates within months of hiring them. 1 in 7 employers indicated they may refrain from hiring new graduates next year's. Unsatisfactory performance. 75% of companies said some or all of their Gen Z hires were unsatisfactory. Week? How? سنتاي يوم زبل زلوا بحفشة زي حج زلوا ولدو ولا تم وهاب تسرحون نزيوم ولدو زيوم نخسرحو كبيت أجمع يقاط كم زلون مغنياتو أبسرحهم نكاسات سلزي يكونوا نعتاتهم بامبر كتجبر ويون إذن أوف كتب لهم سلزي تغل تن كامباني تات كالم الرجعتات يدليها كم زلوا وتصيد ناتو دما سدة تنياتات قدام وتمرس فيهم هاب كم زي مغنيات سدة تنيا حصور قتي تكخيز غليو كم عدلات سلزي نبرب أنا كابوب سلزي خونكو كاب سدة دمتسب بجك حدا أبز أوروبا متشوت كوينو أب تيك توك كوينو زباي زنبع بزقات أبغى قال مسقال تسبق تفاتينا كلت ورح بحدا خيرنا مسجدة فتني لزبكي يلن مالتها يكونن زباس حسدة تنياقل نكاسيو شو ما أنت تشعت ساعات صرت 5 ساعات بعد إنجليز نو أبا أمريكان كندا يشرحوا له إذا كنت زريكا سدة تنياتات رايم كوكب روز خلو شو ما أنت ساعاتهم دك عدي أو توليدهم زعبي ولدو شو ما أنت ساعات يبكيو مالو يرتراويان جناب تراك 10 ساعات يشرحوا له فللي ناي mental state ناي أمره سنا أمره mindset كمان مخانو كابزيز نقرأك أسر شدش ساعات سرح مالته يكونن جن إزاي حجز له ولدنا معربة وعلم أبي جزء يخيط كم زلوا كابزي أتوم دما كنت نكع كم زلنا ناتوم سلواكي هرمنا نتعبرت سبنا نفرح بنسعروا تبع الشاينا خنتا يقبر له Okay, let's go. If you could control things, would you want every other nation to become as wealthy as the West? Would you want them to become as democratic as the West? Yanis. Oh, me? Why not? Well, allow me to answer by means of an example, which touches upon something Konstantin said. That, the riffraff out there outside the West, that Konstantin said. حانت كابتي حتو انتهي إلى حتى الطلاب. كلنا قرأت كتقاط رابيت كانت زخون نيرو. البوليتيكا وكنات حجرات كلها تنكمع بلاز خلان تزخونا نيرا. صبوكو طبعا كلون ديمقراطيين حجرات تخونا دم مرس ككل نيلات. هذه نكتبت موي صبوك هوات نخلوا كاسي ديمقراطيك ساعة كم دقيقة سنة اللوية تعتو. الجيب قمتال إزلوا مز بحال زلوا ديمقراطي أوروبا أمريكان زلوا هو تقول تبع دينا بديمقراطية بسحوا ويس ديمقراطية تقول تبع بزح الجيب سحوا زازر بازي فليناك ساب زي حزنا يا بزح مش كعك فترة لناي انتهى يمزلوا نازلوا ساطة مسيلكم ديمقراطية كايدا انت حرق يركها قط تبع خازم عبلي يمزلوها ترجعون لهم هزبخا 4 عمت مرجع قبر تجميرو ناي بايتو مرجع دو ناي قال ناس حساب كام جلاس قال ملا زند حرق يركا الزينة تمع بالنا يتحجر زفترو يبلو خلو إتها نساتهم زمع بلوا من قد تختيل كان تاريخ هايقي إذا أكباب زديا مع بيلوم نو بقمت عليها نساتهم شوك أنتي مزمستي سرقت خلوية مع بيلوم مش مع بلو شعو أبسبو درجة مزبط حوش أنت جرم ديمقراسي بالك تأتاتوا جميرهم لذا زيادة تريك كتمع بالكلغة بزناتهم ديمقراسي كتمع بالكم زي تخلي فلتيهم سلامنتاي حزبي جينا كي تمهر خلو بزعبا ديمقراسي كفلت أكلني تتصورنت كما عبلا يكني تمايرنا نابلو زخون وزلون ريا مالنا حدث عليم تصاوتك وعساقر مسماتهم هبيك يلوم كسعرف زعلون ريا مالنا اب زخونه وددر عليم كسعرف مجمره تصرفون ريا مزلنا سميم لازم انت مالتي تا ديمقراسي زياده زدفوا لا سلامتاي نخيت معبل انقفات سلا زخونك سلامتاي حدا بلوص مراح انت مصيكا اب افريكا طريت امت وزن نغرزي حدا بلوص مراح انت مصيو نتهاجرتك جبرخ جمري بزح نغرات كغير كفتني كلوطا كفتني تا جبر وين 4 عمت مسجبره إذا سبزي سكعت تقينوهم it's very easy أبناء ديمقراطية عالم $1 مليون عايد ليه كان بأفريقيا من قصة نخد كير أب ديمقراطية تقين تهاجر ديمقراطية تقينا تاخد جبر لك simply جازيتا حنتي ميديا من قد جزيخة شمنا يتسبت تبلشوا أنت خونه ولا نابنت simple تتجبروا أبوتيل دك يسقول له حنتو قال تصدلوا إذا جاي ما يكون عندنا جركم زال حكيم أبوتيل دك يسقول له حنتو قال ولا حنت خي جبر أخلو كسي سني عم يسن تبل
قد يقول عميص نتبل شعو أبغى يوصل سكودايز أتقول ده يتعبيت فرد نخرجاجز عمد كوز اللي خلخون ما يبي إذا السبزي ولا تعينا تبع له قال عميص مستباله شمناتو كساكني وديل له كساكني تهريم له تانا يقال قداي عبيت فرد ناخذت كلا بخالد ما انت تقبره كورابشن كاغلكب كله حدا سب تسدلو زي ترغاغص يدبلكم زلو غزي تقول داي اي وعلون ግን አይተረጋገጸ አቤት ፍርዲ ይረጋገጽ ዘሎ በቲ ድማ ናይ ኮራፕሽን ኬስ ተፈጥረሉ ከማን ነገበርካ خلኻ አገለ ድማ ገለ ዘረባት ተዛረበ ድማ ቆሪጽካ ገምጢልካ ተምጾ ሽም ወረቀት ናይ ዝመራ ሕዚ ተባላሽ ያላ ስለዚህ ነቲ ሃገር ክቅይር ዝኽእል ዝነበረ ነቲ ለውጥ ዘይትደልዮ ተኮይንካ ኣብ ዲሞክራሲ ነቲ መራሕቲ ክጣልዮ ትኽእል ኢኻ ብቐሊሉ ከምዘይ ምረጽ ህዝቢ ከምዘይ ደልዮ ክትገብሮ ተጸላይ ክትገብሮ ትኽእል ኢኻ ኤግዛክትሊ እዚ ፓወር እዚ ስለ ዝባካ ነቶም ናይ ወጻኢ ምትትታው ድማ ብፍላይ ሚድያ ፍርቅ ኸውን ኣለዎ ስለ ትብል ናይ ወጻኢ ሓይሊ እታ ቀደም ዝብልዋ ዝነበሩ ሎም ኣበይ መጽያቶም ኣላ ኣብ ነፍሶም መጽያቶም ኣላ ምክንያቱ ኢሎን ማስክ ኣብ ጀርመን ኢዱ ክእቱ ይፍትና ኣሎ ይብል ኣሎ ፕሬዚደንት ናይ ጀርመን ሽታይንማየር ኣብ ዝቐረበ ኣብ ተዛረበሉ ኤግዛክትሊ ብዛዕባ እዩ ተዛሪቡ ኢዱ ይእትወልና ኣሎ ኢሎን ማስክ ምክንያቱ ነቶም ኤኤፍዲ ዝበሃል ይድግፎም ኣሎ ኢሎን ማስክ እንታይ ዝብል ዘሎ ገንዘብ ሂቦም የለን ኣብ ትዊተር ኣብ ኤክስ ፖስት ይገብረሎም ኣሎ AFD ነዛ ሃገር እዚኣ ክቕይራ ዝኽእል ንጀርመን ከጥዕና ዝኽእል AFD ይብላ ኣሎ and that's exactly ከመይ ገይሩ ነቲ ፖለቲካል ናሬሽን ወይ እውን ነቲ ናራቲቭ ናይቲ የማናይ ክንፊ ንቕድሚት የምፅኦ ኣሎ ንኢሎን ማስክ ዝፈትውዎን ዝድግፍዎን ብዙሓት እዮም ስለዚ እቶም AFD ኣብ ጀርመን ተቐባልነት ነይሮም ብዓለም ደረጃ ድማ ተቐባልነት ስለ ዘለዎም እቲ ሕጂ ዘሎ መንግስቲ ድማ ፅቡቕ ስለ ዘይኮነ ነቶም ካልኦት ንኽምረፁ ኢሎን ማስክ ካብ ማዕዶ ገንዘብ ከይገበረ ገለ ብፅልዋናቱ ጥራይ ቻለንጅ ይገብሮም ኣሎ እዚ ድማ እቲ ዲሞክራሲ ዝበሃል በቐሊሉ ክጽለ ዝኽእል ሎሚ ኣብ ነፍሶም ምስ መጾም ውይ ክብሉ ጀሚሮም ኣለዉ ኢሎን ማስክ ገዳ ክወርዶ ኣለዎ ኣብ ፖለቲካል ኢንተርፌረንስ ይገብሩ ኣለዉ ብግምቲ ኣብ ኣፍሪካ ክኸውን ከለኸ ኤቭሪባዲ ዋስ ኮሜንቲንግ ዝደለይዎ ሰብ ኮሜንት ይገብሩሉ ነይሮም እንገስ ወት ንሳቶም ዝደልይዎ ጥራይ ኣብ ስልጣን ክመጽእ ኣለዎ ንሶም ዘይደልይዎ ተኮይኑ ድማ ሕማቕ ሽም ሂብካ በቐሊሉ ሕማቕ መንግስቲ ሸይጣናዊ መንግስቲ ጌርካ ነቲ ሰብቲ ካብ ፖለቲካዊ ፀወታት ኣልዮ ብኡ እንተዘይኮይኑልካ ኸ ገዳ ትገብረሉ ነቲ ሃገር ምክንያት ፈጢርካ ገዳ ትገብረላ ነቲ ሰብ ድማ ኣብ ገለ ዕድል ተረኺብካ ድማ ጠቅ ተብሎ ውሕድ ገንዘብ ከፊልካ ብሓደ ወታደራዊ ሓላፊ ዘሎ ጌርካ ተኣልዮ እዚ እቲ ገይም ዝነበረ ነዚ ገይም እዚ ከይተረዳእኻ ዲሞክራሲ ከም ዝዶ ገለዶ እናበልካ ምህውታት ግን ዘምፅኦ ለውጢ የብሉን ንቐፅል እጅብ እዚኣ ነዊሕ ተዛሪበ ኣለኹ ግን ፐርስፔክቲቭ ነዚ ቪድዮ ኣነ ሰሚዐ ስለ ዝመፅእ ንዓኻትኩም እቲ ንዖም ከዛርብ ግዜ ከይወስድ እሞ ግዜ ከይበልዓልኩም ኢለ ዝገብሮ እምበር ኩላ ኣብቲ ድራር ፎር አፍሪካ ኣብ ግዜኡ ነውርዶ ኢና ድራር ፎር አፍሪካ ብእንግሊሽ ስለነውርን The riffraff out there, outside the West, are dying to come to our shores, and therefore it means that we're civilized and we're better. Well, take the Democratic Republic of Congo. The King of Belgium created the slave colony there for 30 years, then it was taken over by the state of Belgium for 40 years. Then, as they were gaining independence, the CIA murdered their first president. And now today, Glencore, one of our great corporations, is mining all sorts of cobalt derivatives and so on, giving zero to the people of the Republic of Congo. I'd like to live in a West which is not a parasite on people that it then denigrates by saying that you are the riffraff and you want to come to a beautiful garden and this is why. So بحتر دبل ملتي بوم እቲ ዲሞክራሲ ኢልኩም ተዛረብሉ ዘለኹም መጀመርያ ጽቡቕ ዝኾነ መረዳእታ ክህልወኩም ጽቡቕ ይብሎም ኣሎ ንኣብነት ዲሞክራሲያዊት ሪፓብሊክ ኮንጎ ነውሰድ ኢልዎ እዛ ሃገር እዚኣ ዘይተዓደለ ጸጋታት ዘለዋ እያ ቀደም ን100 ዓመት ዲ2 ዓመት ንጉስ ናይ ቤልጅየም መፅዩ ከባቢ 20 ሚሊዮን ዝኾኑ ህዝቢ ኣጽኒቱ ከም ድልየቱ መዝሚዝዋ ዘድሊ ዘበለ ሃብቲ ሰሪቑ ኸይድ ኢልዎ ክኸይድ ከሎ ንመጀመርያ ኣብ ሱሳታት ናጽነት ምስ ረኸቡ ፓትሪስ ሉሙምባ ዝበሃል ጥዑይ መራሒ ምስ ረኸቡ ሲአይኤ ንዑ ድማ ቀቲሎም ኢሉ እቲ እንኮ መራሕናቶም ሽዑ ንሓደ ዲክታተር ንኣሜሪካ ከገልግል ዝኽእል መቡቱ ሰሴኮ ዝበሃል ን30 ዓመት ከም ድልየቱ እናመዝመዘ እናሰረቓ ከም ዝኸይድ ገይሮሞ ድሕሪኡ ተቓሊሶም ጆሴፍ ካቢላ ዲ ወላ ላውረን ካቢላ ዝበሃል ኤርትራውን ትድግፎ ዝነበረት ተቓሊሱ ድሕሪ ክንደይ ዓመታት ንሱ ምስ ተዓወተ ድማ ኣይሶም ናይ ሳለስተ ንዑ ልክዕ ከምቲ ናይ ጆን ገራን በጋ ኣቢሎሞ ሎሚ እቲ ሃብቲ ናይቲ ሃገር ግሊዮን ኮር ዝበሃል ሓደ ካምፓኒ እዚ ኩሉ ኮበልት ድዩ ሊቲየም ድዩ ገለ መለ ካብቲ ሃገር ዘውፅእ ዚሮ ታክስ ዝኸፍል ነቲ ሃብቲ ድማ ንኣሜሪካ ንኤውሮጳ ናምትዩ ካምፓኒታት ናይ ኤውሮጳ ብሕሱር ዋጋ በዓል ኣይፎናቶምን ካልእ ቴክኖሎጂ ናቶም ዘማዕብልሉ ዘለዉ እዩ እንድሕሪ ከምዚ ኮይኑ የስ ኦፍ ኮርስ ኣብ ኤውሮጳ ክነብር ይሕሸኒ ኣብ ኣሜሪካ ክነብር ይሕሸኒ ምክንያቱ ወላ ሓንቲ ዋጋ ከይከፈልካ ወይ እውን ዘይናትካ ሃብቲ ከም ኖርማል ወሲድካ እቶም ነቲ ጸጋታ ኣብ ዓዶም ዘሎ ግን ዝተሓተ ደረጃ መነባብሮን ሕሰምን ሞትን ስቃይን ዝሕልፉ እንተኮይኖም እዚ እንድሕሪ ኮይኑ እቲ ኣገባብ ትዛረብዮ ዘለኹ ዲሞክራሲ ደን ዲሞክራሲ ይሕሸኒ እንተቲ ኩነታት ናፃ ገዲፍካ ኩሉ ሰበብ ብናቱ መንገዲ ክኸይድ እንድሕሪ ዝኽእል ኮይኑ ኣብቲ ዓዲ ናቶም ብዝመስሎም ክኸዱ ሃብቲ ናቶም ከይሰራሕካ እንተዝኸውን ነይሩ ግን ኩነታት ኩሉ
كم زي حجز الله يمخنا لذي ديمقراطي كم منشنا حبتي كتوصل ده رخين كان مالوتي تزربا ديمقراطي تخين منشنا حبتي دن أي تسترقمه دن ديمقراطي ناتك يتعمق كذا يتعمق كان شو نري سبات ديمقراطي أنا نصار ديمقراطي كون نديمقراطي كم حدا مفتوحين هيكون طبيعي ناي حبرة سب مغير غير كاتو تقام اللي تخين كاجن I don't think بخوم من قدك سرح زغلت نجار راين تايو أتحبرة سب نتزل لو وصقع ملو بملو تقصاصيرو ناس أخوينك نبر تخيلو كل عينة من قدي كما عبلو يخلي زبل منات على ناني نجدنا يكون كان ديمقراطي كتكون by the way ديمقراطي أجد سنة الله قبله خلوا نماني ينفلت مالو نتهم كالي وم نزدلي سرعاتين برا في السعودية ديمقراطية لا هي لهم بزعبة ديمقراطية يزاربني وين إمارات كم يبلومنيم نقطر كم يبلومنيم الكويت كم يبلومنيم they don't say those things سابو سلامتاي مزياتهم سبب زندنا له أمريكا بزعبة ديمقراطية تزارب معاسيو أبت حجرتيا زخونة بوليتيكاوات جندا كتسال مستدلين بر ديمقراطي بديفينيشن أمريكا ناي ديمقراطية قافية تكونتن وي ديمقراطية هنا يتكون أيقد سامني by the way ديمقراطية هو منقسي أنصارهم كي تجمعوا الوايم زقبرلو أبقبترينا هنا أديهم لهم بهزب استمرته مورسيز بهالمراحل اليوم بعلم جدليو زي عبد السيسي أبسطان توصل منير لذي كل التنريو زلنا تزبلون تكوناتاتن فلالي خاك ساب زي راخايو اتحبرة تسب كنا حيكلنيو ناتل العام بزي channel زلما كمي غيرنا تحبرة تسبنا نتزوهابنا زول لحبريتا بتخكل كننببون كنت قملو نخل نعوك ساب زي كالنا دما كل جزء مقابريانا مخان ويون تتالي لنا أبزي واسعنا شقراتنا كم بعال سوريان كم بعال كالوت هقراتن ناي كالوت هقرات مزمزا كان اساسك كنفتننا زنتاي مالتو بعال خاص اجيب كهجر كفح بتنتتوا شعوت هجر كا اين اخا اين خالوت كوينات تتف مالتو for example listen to this one now. Well, I think there's a couple of things here. First of all, we are undeniably in a competition with China and Russia, over being able to meet our defense capabilities and deter each other. There's no doubt about that. Also, technology is rapidly evolving. I mean, this is one of the big priorities for those of us on the House Armed Services Committee is to get our Pentagon to be able to develop, acquire, procure advanced technologies more quickly. Pentagon moves very slowly, but this is going to be a very difficult fight because technology is moving so rapidly. New technologies are coming on the field. How do they apply to the battlefield? This is going to be a challenge. But the other point that I want to make. So بدعباتي نفاريت China introduce جبرتها بحفشة صبوجرنا كريا أبزي كريا كونكو فتنة زين نفرتي لأن كان China زرع تانين بتعبي state of the art سلزقنا برادار كرايا زي كلا مخانن أنقلت أفز اللون عقم رما ننوح كقط سلاز خلا مهنياتو مبزحت النفرت زلوا تنزبل نفرت كيناتنا أمريكا F-35 ينزبالها نساتن جدا عمونجو ندارك ملعك خلالون سلزي ندارك بنز خلا مسن كسدد علىك زين China قد ندارك ملأ ننوح العمى كارماز خلا مخانن يزنقر زلوا هجج أمريكا تديسكاشن زلون تايو China تعبل لنا الله بتكنولوجيا ترى يكونس أب مهناس ناي نقرأ ترى يكون ولا أفتي نحنا أبي جاب لنا كاب China إلا نمكحلو وتهدراوي حيلو ننتقونه كيف تركبهم كم زلا نحجز قصة زلوا بحجك ما تزغل عودة كينات دما أب بتناي conventional كينات ترى يكونس بناي كال فليز بله بعوزي بتكنولوجيا استسنة كينات كون كم زغل يوم زنو غرزلو if that's the case كم ندحرقينه أبتناي نايمت أي عودة كينات حيال كتكون دحرقين كالتيف كإنوفيت كتجبر لك حدش نجار كتجبر لك حدش نجار كتفتر لك وتهدروا حيل دما حجز لنا مدرخ كم زي جاء بتمجمر يا ذهب كوهم علمنا نتغير سلة خيزة لا بتوم حيلتاتنا كلام زنبرون اتنا كلام أجابن كسر حال كيكلني for example أمريكا هذا كافتي استراتيجي ناتا وتهدراوي سقوم تقد مساعدة انتهى تجبر بقطة باك ترمسكات فد بقطة باك ترمسكات تخينا هذا ما انتهى تجبر له كتنزل كل الله كاب عالم نبدأ كم زي تجبر تدليو نجارات كم زي تركب نبرت كان بكالوت كم زي تسدد حزبها خيتعمه بتمرت خيتمعبل بتكنولوجي خيتمعبل صبغ حكمنا خيتركب تكنولوجي كيصفح في حتى عدي بقول لك تعصوكات فتت أبين فلتزي أبي إرترا دحنا صندا صبغ من قد حزات كيت مسجمرت أقل بوينت زهجرزيا سقات كتفتر لنا معناته نفسهم كخلوا زعريهم مجابريا كخونوا زخلي يكونون نحنا لما دليتنا خنجبر أي كف زفقدوا الناس لزي يكونوا نساتهم لما كمعبلوس لزغلوا زي صبغ يركن ذكروها بس من قد زخدوا وزلوا إيرترا كمعبلوس لزغلوا انتايلهم ناي جدا أنت معبيلهم كان إيرترا معبالي كنا نفري ومزلنا إيرترا أنت معبيلا كالوت حجرات دحريان تابي إيرترا قد حك جمرة إيرترا موديل خطل وتجميرهم اتي هابتي مزمزة ناي كلن حجرات
ካብ ኣፍሪካ ክጠፍዩ እሱ ተጠፍዩ ድማ እዚ ሕጂ ኤውሮጳ ኣጋጢሞን ዘሎ ትምዝመዛ እናጎደለ ምስ ከደ ኣበይ ደረጃ በፂሕና ኣለዎ እዚ ቀደም ኣጋጠመ ነይሩ ማለት እዩ ስለዚ እዛ ኤርትራ ትበሃል ሃገር ሓዳሽ ሃገር ንኸይትምዕብል ኩሉ ዕፅዋ ክንገብረላ ኣለና ከመይ ጌርካ ትገብሮሲ መጀመርያ እቶም ጎረባብታ ኣንጻር ኤርትራ ከምስላፋ ትገብር ቀሊል እዚ ድማ ብረድኤት ናይ ኣሜሪካ ትነብር ተኮይንካ ከም ኢትዮጵያ ኣብኡ ከሎ ቦናስ ሂቦምካ ድሌትካ ከም ትረክብ ገብሩኻ እቲ ምስ ኣሜሪካ ፅቡቅ ዝምድና ዘይነበሮ ከም በዓል ሱዳን እንተኮይኑ እንታይ ብሎ ካብቲ ጌርናልካ ዘለና እገዳ ከነጉድለልካ ኢና ምስ ኤርትራ ዘለካ ዝምድና ብተኮ ይብሉኻ ሲምፕሊ ንየመን ከምኡ ንነፍሲ ወከፍ ንናቱ ሂቦም ኩሉ ኣንጻር ኤርትራ ከም ዝስለፍ ገይሮም ኤርትራ እንታይ ከም ትኾን ገይሮማ ከም ትርኽመሽ ከም ዘይተዓቢ ገይሮማ ኤውሮጳ ድማ ምስኣቶም ክስለፉ ንቡር እዩ ምክንያቱ ኤውሮጳውን ካብ ኣፍሪካ ስለ ዝምዝምዙ ኤውሮጳ ኣሜሪካ ዝበለቶ ብእሺ ምባል ጥራይ ስርዖም ናው ቲንግስ አር ቼንጂንግ ቻይና እዚ ከይመፃ ቀዲማ ኳልኩሌት ስለ ዝገበረቶ ኣብ ዓለም ናታ ፅልዋ ክትገብር ጀሚራ ኣላ ናው ሌትስ ሽፍት አ ሊትል ቢት ናብቲ ወታደራዊ ኩነታት ቅድሚ ምላስና ብቁጠባውን ከነተሓዞ ስለ ዘለና ሌትስ ስታርት ኤውሮጳ እንታይ ይብሉ ኣለዉ እዚ ዓመት እዚ ናበይ ገፅና ንኸይድ ኣለና ናይ ኤውሮጳ ክንፈልጥ ክንፍትን ኣለና ስለዚህ Time ever, the number of people who class themselves as white British is now a minority in London. The 2011 census results out today show 45% of Londoners are now white British, while Barking show 45% of Londoners are now white British, while Barking and Dagenham are seeing the biggest change of all. Children from እንታይም ዝብል ዘሎ ኣብ ዓዲ እንግሊዝ ከዓ እቲ ጻዕዳ ዝበሃል ወይ እንግሊዛዊ ዝበሃል መበቆል ወዲ ዓዲ ኣብቲ ዓዲ ማይኖሪቲ ወይ እውን ውሑዳት እናኾኑ ይመፁ ከም ዘለውን እቲ ካብ ካልእ ስደተኛታትን ካብ ካልእ ባክግራውንድ ዝመፀ ሎሚ ኣብ ዓዲ እንግሊዝ ብፍላይ ኣብ ሎንደን እቶም ደቂ ዓዲና ኦሪጂናል ኢና ባህልቲ 45% ብምዃን ኣብ ሎንደን ማይኖሪቲ ይኾኑ ከም ዘለውን ኣብ ሎንደን ጥራይ ግና ኣይኮነን እዚ ኣብ በርሚንግሃም እውን እንተኾነ እቲ ፀገም ዝፍለጥ ከም ዘይኮነ እዚ ከዓ እንታይ ዘርኢ ዘሎ ሕብረተሰብ ናይ ምዕራብ ኤውሮጳ ይቕየር ከም ዘሎን መንፅር ድማ እቲ ኣካይዶም ዝነበረ ኩሉ ትዕብለላ ናቶም ዝነበረ ኣብ ካልእ ኣፍሪቃ ጥራይ ዘይኮነስ ኣብ ውሽጢ ዓዶም እውን ፀገም የጋጥሞም ከም ዘሎ ራእዩ Children from white families in Birmingham are set to become a minority group for the first time when this year's census is collected in March. Population forecasts seen by the BBC's Politics show suggest that more than half of children under 16 in the city are from black and Asian communities. Birmingham could become a minority white city with under 16 in the city are from black and Asian communities. Birmingham could become a minority white city within the next 10 to 15 years. So እንታይ ተኣጋጥሞም ዘሎ እንግሊዛውያን ድሕሪ ክንደይ ንዓለምና ብቁጠባን ብገለን ዓብላልነት ድሕሪ ምግባሮም ኣይኮነን ብዓለም ደረጃ ዘይኮነ ኣብቲ ዓድና እያ ዝብልዋ እውን ማይኖሪቲ ውሑዳት ክኾኑ ምዃኖም ሃይማኖቶም ገዲፎም እዮም ብባህሊ እውን እንተኾነ ምስ ካልእ ተሓዋዊሶም እዮም ስለዚ ሃገራት ኤውሮጳ ኣይኮነን ኣብ ዓለም ከይደን ፅልዋ ክገብራ እቶም ንሳተን ሃገራትና ኢሎም ዝቆፀርዎን ኣበን እውን ንባዕሎም ውሑዳት እናኾኑ ይመፁ ከም ዘለውን እቲ ፖለቲካዊ ለውጢ እንድሕር ዘይወሊድካ እንድሕር ዘይተፋሪኻ ግድን ኢኻ ክትጠፍእ ናይ ግድን እዩ ዓልየት ናትካ ክትጠፍእ ናይ ግድን እዩ እንተዘይተዋሊድካ ሕብረተሰብካ ንኽትዕቢ እንተዘይፅዒርካ ካልኦት ብዙሓት ክወርሱኻ ምዃኖም እዚ just ኣብ ኢቮሉሽን ባዕሎም ዝመስረትዎ ዳርዊን ዝበሃል ኣብ እንግሊዛዊ ነይሩ ቀደም survival of the fittest ኢሉ survival ወይ ከዓ survive ንኽትገብር ንኽትቅፅል እንድሕር ኮይንካ ክትፋረ ክትክል ኣለካ ዘይፋረ ዓልየት ኩሉ ግዜ ነቶም ዝፋረዩ ቦታ ዝገጥፈሎም ኣብ እንስሳታት ከም እዩ ኣብ ሰብ ከም እዩ ክወልዱ ይደልዩን እዮም ኣብ ልዕሊኡ ግብረ ሰዶማውነትን ካልእን ወስኸሉ እንታይ ኻ ትኸውን ዕጫናትካ ከይፈተኻ በፍንጫ ቦታኻ በቶም ዝፋረዩ ዘለዉ ሕብረተሰብ ክትካእ እዩ እዚኣ ውያ ተብሎም ዘላ ግን ዳስ ፋክት እስላም ንኣብነት ኣብ ኤውሮጳ ኣለዉ ክሳብ ሕጂ ይፋረዩን ይባዝሑን ኣለዉ ሃይማኖቶም ከም እዩ ዝብል ንሳቶም ድማ ምስቲ ኩሉ ዘሎ ፀገማት 6 ቆልዓ 7 ቆልዓ ከቢድ እናተባሃለ ከሎ 3-4 ቆልዓ ምውላድ ብዝተፈላለየ መንገዲ ይገብርዎ እዮም ሃይማኖቶም ስለ ዘፍቅድ ስለ ዝፋረዩ ድማ they are going to dominate them ከይፈተው ኣብ ፈረንሳ ዶሚኔት ይገብርዎም ኣለዉ ኣብ ጀርመን ዶሚኔት ይገብርዎም ኣለዉ and this is a fact ካብዚ ነገር እዚ ኤውሮጳ ክንምንታይ ይብሉ ኣለዉ ክወፁ ይክሉን እዮም ነቲ ህዝቦም ውለዱ ክብልዎም ኣይክሉን እዮም ክወልዱ ይክሉን እዮም ኣብ ልዕሊኡ ድማ ግብረ ሰዶምን እዚ ካልእ ሰይጣናዊ ኣካይዳን ወስኸሉ ካብ ኣምላኽ ዝረሓቐ ሕብረተሰብ ንኽዋለ ንኽፋረ ዕላማ የብሉን ውፅኢት ናቱ ድማ ቦታኻ በቶም ካልኦት ክትካእ እዩ ፍተወፅላ እዩ እዚ ነገር እዚ ኣስተውዒሎም ለውጢ ክገብሩሉ እንተዘይክኢሎም their fate ምርጫናቶም መፃኢናቶም ከመይ ከም ዝኸውን ኣይኮነን ኣብ ልዕሊኡ ብምውላድ ጥራይ ኣይኮነን ፀገም ኣጋጢሞም ዘሎ ዋላ እቲ ዝተወልደ መንእሰይ ኣብ ስራሕ ከምቲ ናይ ኣቦታቱ ዘይኮነ ኣብዚ ካ ዝስምዑ ምናልባት እዚ ኩሉ ነገር ዝሕዝን ኮይኑ ዝስምዖ ሰብ ክህሉ ክእል በት I'm just reporting እቲ ነገራት ዘሎ ኢና ንህበኩም ዘለና ኣብዚ ስምዑ ሕጂ West in decline.
Could you lower your hand? Is the West not in decline? Okay, for those of us who are... እንታይ ትሪኡ ኣለኹም ኣብዚ ምዕራባዊ ዓለም ይደክም ኣሎ ዶ ምዕራባዊ ዓለም ይደክም ዲ ዘሎ ይዓቢ ምስ በለቶም መጀመርያ ይደክም ኣሎ ትብሉ ስከይትኩም ሓፋብሌላቶም ዳርጋ 700 ዓዊት ናይቲ ገዛ ኢዱ ሓፍ ከም ዘበለ ጽንሒልናውን ክርዮ ኢና ምዕራባዊ ዓለም ይደክም የለን ክበሃል ከሎ ድማ ተባባ 10% እዚ እንታይ ማለት እዩ ኣብ ሓደ ዓቢ ናይ ስኮለርሊ ኢቨንት ዝተገበረ እዩ ምሁራት እዮም ኣብኡ ተሳተፉ ዘለዉ እቶም ፓነሊስትስ ወላቶም ተሳተፍቲ ነዚያ ኣብ ድሕሪት መጽየ ናታ ትርጉም ክበኩም ክፍትን እየ ምክንያቱ በብዙሕ መንገዲ ከተሓዛ ስለ ዝፍትን Could you lower your hand? Is the West not in decline? Okay, for those of us who aren't in the room, I would say it was about, what, 10%? Don't think it's in decline? I'm used to being in the minority of one. So, ሕጂ እንታይ ትሕቶ ዘሎ እቲ ፓነል ኣብ ዛዕባ ምዕራባዊ ዓለም ዝዛረብ እዩ ዝበዝሕ ህዝቢ ኣብ ዝዋን እዚ ዝሰማምዓሉ ሓደ ሓቂ ኣሎ ንሱ ድማ ምዕራባዊ ዓለም እናደኸመ ይኸይድ ከም ዘሎ እዚ ኸኣ ኣብ ኩሉ ኣብኡ ንነብር ዘለና ዝበዝሕ ነዚ ቻነል ዝርኢ ዘሎ ሰብ እውን ኣብ ምዕራባዊ ዓለም ዝነብር ዘሎ እዩ ይዓብድ እዩ ዘሎ ይንእስ ዳርጋ እቲ ሓቂ ኣብ መንደቕ ዝተጠቅዐ እዩ ስለዚ ኣብቲ መንደቕ ተጠቂዕካ ኣሎ ትመልሲ ኣብዚ ዋን እዚ ምናልባት ድኾን ገለ ትብለሉ ይኮነን ቨሪ ስትሬት ፎርዋርድ እዩ መራሕቲ ናይ ኤውሮፓ ዝኸድዎ ዘለዉ ንሪኦ ኣለና ሃገራት ኤውሮፓ ቁጠባ ናይ ኤውሮፓ ፀጥታ ናይ ኤውሮፓ ኩሉ ነገር ናበይ ገፁ ይኸይድ ኣሎ ንሪኦ ኣለና ብግምጣሉ ኣሜሪካ ሬላቲቭሊ የዛረብ ዘለኹ ብተዘማዲ ኣሜሪካ ኣብ ደሓን ደረጃ ኣላ ጥራይ ዘይኮነ ዝመፅእ ዘሎ ሓድሽ ፕረዚደንት ናይ ኣሜሪካ ብውሕዱ ኣብ ሾርት ተርም ኣብ ሓፂር ግዜ ዝብል ዘለኹ ኣብ ርሑቕ ግዜ ኣሜሪካውነቱ ዘለዎ ኣካይዳ ክትቅይሮ ትኽእል እያ ኢልካ ሙሉእ ኣፍ ልብኻ ነፊዕካ ክትዛረባ ይትኽእልኒ ኢኻ ግን ኣብ ሓፂር ግዜ ሜቢ ኔክስት 4 years the next 10 years ኣሜሪካ ካብ ስልጣና ካብ ሓይላ ክትጎድል ትኽእል እያ ኢልካ ክትዛረባ ይትኽእልኒ ኢኻ እቲ ጽልዋ ከምዚ እንታይ ብልዎ ቀስ ኢንክሪመንታል እዩ እቲ ምውዳቕ ናይ ኣሜሪካ እውን ቀስ ብቐስ ዝኸይድ ዘሎ እዩ ኤውሮጳ ግን ብቕልጡፍ ኣብ ምንቅልቋል እዩ ዝርከብ ዘሎ ሕጂ ንመለስ ብፍላይ ኣሜሪካ ንቻይና ኣብ ቻይና ኸይደ ክዓፅዋ ኣለኒ ንራሽያ ብዩክሬን ገይረ ክዓፅዋ ኣለኒ ክትብል ከላ እተን ካልኦት ሃገራት ከ እንታይ ይገብራ ኣለዋ ይመፅኣ ኣለዋ ድን ወላ ኣብታ ዓደን ጥራይ እንተጠው ኢለን ዘለዋ እስከ ባዕሎም ዝፈጥርዎ ዘለዉ ኣሜሪካውያን ድራማ ንርኢ ሓደ ካብኡ ድማ እዚ እጂ ንሪኦ ዘለና እዩ Now for more on this is Democratic Congressman and ranking member of the House Armed Services Committee, Adam Smith. Congressman, the reveal of these jets, including one with reported stealth capability, wasn't really very stealthy. It was in broad daylight, clearly visible to onlookers. What message is China trying to send, and does it have anything to do, you think, with the stalled initiative for the U.S.'s own 6? لنكن تشاينا هذا فلوي زخونة نفاريت أب سمايات ناتا كم زرعيتن ملي قزوز حبريتاي كونن دايما دايلون زوز ومخانو نسود ما بأمريكا of course military super power ناس لازبلو إذا عين التكنولوجي كراخلو عبس سقات كم زفترة لو من أمريكا فلوتيو عين التكنولوجي تشاينا لنكن كل عينات military technology أريالا بمilitary عين مالتيو بحيل بحرن بحرن أمريتن كلتيو تحيلتات مجمريا بزعبا زارب وزلو اسكن اسمعني شتي دحريته مليسنا إذا كونغرسمان نايم أبالنا تي أمريكا مكل خال زخونة أبال بايتون يتهجر بزعبو كزارب كله أب كمية الرجال تودر كجلتي مجمريا جنزيا background خوننا. It looks a bit like an aircraft carrier. It's got the same long runway, but the missions differ. An aircraft carrier is basically a floating air base. They're used to establish supremacy over far-off areas. The decks can launch and land fighter jets. An amphibious ship is different. Its main purpose is to transport troops. Say the Chinese want to land soldiers in Taiwan, then aircraft carriers are of no use. They need amphibious assault vessels for this. Conventional ones can only launch helicopters and landing craft. They cannot launch fighter jets. So, إذن ريو زلنا أب China مبل كال أيكزي أبزا إسرا نربعتن أنتي زعبيت aircraft carrier تبال نفرت كوينات تبعت بجسن متقعت كفتس ما زخلا أب أمريكا أب عالم دما وحدات هجرات رايزون إنه زبس أمريكا تونجن China مبل سالسيتن sophisticated state of the art technologies اللوا خيزوم قريبا منيرم أوش تحنت عمد حجي دما amphibious مالت سراويت ناتكا كاب حدا بوتا نبتال بوتا ببزح كتنقصاقصو اللي تغل مسكولا أصواراتهم لك كمزي حدا جنبار كتنقصاقصو اللي تغل مركب قول أو خلو دما هليكوبتراتون كورد زغل كل نجار كمال زغل صفي زغل وتدراوا عغمي كتنقصاقصو اللي تغل مركب دما حجي نفتنه تأتولا مالتي انت عينك وادا سلازلومي أمريكا أب حدا عمد مركب كتودونا يتخلني يزلا أبتالك زي فيديو متيالكم نيرأتي تشاينا ناي مراخب مفراي عقمناتا نزع علمنا كمي جرا دومينيت جرا طلا
نتي ندي زدل ديو نتانكرات زدل ديو ننداد منقساقس ديو نمغعازيا زدل ديو دارغا بعالم قصر حد تراي دي كونسي مودادلت بزي بلو ملكي دومينيت جيراتو زلا زي دما بير ابتي حيل بحرناتات هانصو زلا سلمتا كاب حيل بحر كندزي هانصلو مخنياتو تشاينا مس امريكا زخوني وغ كغاطم تخوينو امريتا يكونن كغاطم اب بحري كغاطم بحر سلو زخوني ناي نيفي سوبر باور كتكون كتكلالو تشاينا تالاي تشاينا ابزو وانزي at least in the next 20 years or 30 years نزمات اسرع من 3 عامات مس امريكا كتواقع عند روينا كبابي ايكو سلازي اتناي نو وحر حقات كمزنا امريكا ني كبابيا مس اختواقع ليا تكنولوجي كون زليا هذا ني كبابيا نحيل بحرنا تخلو العقم زي that's why ناي تشاينا استراتيجي كما يغيرا نفسها كتكلاخل تخل سلازي خوني زدليا اصوارات نبينيو بنصارو امريكا كابرو مصياك ان تشاينا كتفرات توينا زدليا تكنولوجي دما فليز بلي ابز حجي مبزحتهم من امريكا كيلاتات كزارب كله امونغ امريكان تشاينان وتهدراوي رسمن تغاطيما كباب تشاينا امريكا ني تشاينا خسعرا خمزه يدخل فلتي there's no way بزخون يكون كالكوليشن امريكا زبلكم امريكا كسعرا يدخلنيا ولا ون امريكا بعلم تريننج كغبرو خلو كم زين تايبلو سيميليشنز بحالالو وتهدراو سيميليشن كغبرو خلو كل غزيات سيميليشن امريكا تسار معناته اتزلو وتهدراوي كومبينيشن سنتريخايو اقاومانيت سراويت اقاومانيت بحري كلام كله امريكا ابزوريا تشاينا مزيا كسعرا يدخلنيا of course امريكا ابزوريا امريكا دما زخون هاجر كسعرا يكلنيو سلازي اتي ناتا كبابي كومبليتلي كنترول جراتلا ابزوريا ناي كالوت مزيا كم زلك ابراشا قريبا كسعر زي كالت تسعيرا سعر تحيزا كيت تدالو زلا اب كبابي تشاينا مزيا كسعرا يدخلنيا انت هون عنوات كتورت غليا كتغونا دبات غليا سلازي እዚ ኩነታት እዚ ስለ ዝሪእዎ ዘለዉ ሳቶም ናቶም ዘረባ ንስማዕ ሕጂ ብክልቲኡ መንገዲ ከሪአኩም ስለ ዝኾንከ እዚኣ እትሪእዋ ዘለኹም ቪድዮ ቻይና ሕሉፍ ሓሊፍዎም እንታይ ክሃንፁ ጀሚሮም ኣለዉ ኢሎም ፓላሶ ዝሰርሕ ሮቦት ፈጢሮም ኣለዉ እቲ ፓላሶታት ናይቲ ሃገርሲ ብዝቐልጠፈ መንገዲ ንክሰርሕዎ ቴክኖሎጂ ጥራይ ነቲ ፓላሶ እናሰርሖ ይኸይድ ማለት እዩ I don't know እቲ ቴክኖሎጂካል ኣድቫንስመንት ኣብ ቻይና ዝረአ ዘሎ ብቓላት ክንገልፆ ከማ እናኸበደና እዩ they are moving pretty fast بزقلطف فتنت يوم زعبي زلو and this is going to be the future هذا سبب ابز حلفه فيديو ناتي كجلس كلغو انتاي الى تزاريبا نيرانه منسياتنا نسكولارشيب نابي كنسدوم علينا نزبل حتى 100% ان تشاينا كنسدوم كنكلالنا واي مخنياتو اب تشاينا التكنولوجي تراي كونن زلو انتاي دا ولا تي صلوا working mentality اتي صلوانا يسرح سب كسع كندي نخيسو نعلامو كسرح كم زلو نخيس كام مسرح دما هذا وصيت زمصال كانسيو معناته تدي سركا وصيتو ناي متسني حنت سئل نيرات ندلنكنه كريكم دليز نبركو جست جيف مسل سو ابزي حنتي چارت كريكم سلاز دلخي غزي وسيده ازيا لنكنه دوصتيا كم تريو زلهم ኤርትራ ምስ ቻይና ዘለዋ ርክብ መመሊሱና በርታይ ዝኸይ ዘሎ ብፍላይ ኣብ ዓውዲ ትሬኒንግ ናይ ቴክኖሎጂ ዲዩ ናይ ካልእ ምስ ቴክኖሎጂ ዝተሓዝ ትሬኒንግ ኤርትራ ምስቲ ኤምባሲ ናይ ቻይና ኣብ ኤርትራ ዘሎ ኣምባሳደር ኤምባሲ እውን ብዝያዳ ግን ኤርትራ እቲ ስኮላርሺፕ ከም ናተይ ሪቶን ድሌትን ናብ ኤውሮጳን ኣሜሪካን ስኮላርሺፕ ምስዳት ብኩሉ ክሳራ ኮይኑ ይስማዓኒ ቁፅሪ ሓደ እቲ ናብ ኤውሮጳ ናብ ኣሜሪካን ክሰድድ ከለኻ ዝወስደልካ ዋጋቲ ኮሌጃት ይኹን ቲ ዩኒቨርሲቲ እቲ ኩነታት ኣዝዩ ክቡር እዩ ብገንዘብ ከፊልካ ክትምሃር ዩኒቨርሲቲ ናይ ኤውሮጳ ይኹን ኣሜሪካ ኣዝዩ ክቡር እዩ ከም ኤርትራ ሃገር ድማ ሓደ ሰብ ንኣሜሪካ ወይ ንኤውሮጳ ትሰዶ ምናልባት ንቻይና ክሰዶ ከለኻ 5 ሰባት ከምህረካ ይኽእል ኸውን ዝብል እምነት ኣለኒ ብውሕዱ እየ ዝብለኩም ዘሎ it depends which kind of university ኣብ ቻይና ትወስዶ መለኻ ግን ብውሕዱ ናይ ሓደ ሰብ ወፃኢ ክትገብሮ ትኽእል 5 ሰብ ከምህረልካ ይኽእል تا خليتك انت قندا قداسيتي انا خريو خلو تاب ايرترا ناب ايروبا كسدو خلغا انت هاي كفل تزخل انا عايز رد انا مالتي حدا ابتي يونيفرسيتي نا ايروبا انت عينت بحلي زلو تفلت كتكل لك انديفيدواليزم نعايت رايت عمل نزبل كالتشر يزلو بخالا زراربا نسخاك ان هاجر كغلغلالكا يكاد سددكايو تمليسون هاجرو كغلغلالكا عبنسي ابي ايرترا دموس افريج كندي كون غلط عتيو نهاجرو تماهيرو بزي كغلغلالكا يكاد تحاسو تسدد كيفسب ابي ايروبا خمص خلو دموز نعين نفسي كان صلو زخل منقدي كمهار نهاجر سيرف تقبر قال ملز بحال كونسبت يلا نمربا وحلا قدامي قبروا وني روم يمسو نابنت امريكا سرايتناتهم تيمزلو serving the country نهاجر يغلغلال دموز يخفل يوم قال serving the nation يمزلو اب امريكا تكالتشر ناشناليزم patriotism زبل زربال ليو ابي ايروبا كم يلا انا نفسي رايخات
ስድራ ቤተይ ገለጽ ባህለን ኣነ ንነፍሰይ ስለዚ ሓደ ሰብ ናይ ኤውሮጳ ምስ ኣምፃኻዮ ኮምፕሊት ንሓንጎሉ ክቕየር እዩ ብዛዕባ ሃገራውነት ተመሊስካ ሓዝበልካ ንህዝቢ ከገልግለልካ ኣብ ጋሽ ባርካ ኣብ ዲጋ ናይ ገርሰት ወይ እውን ናይ ከርከበት ከይዱ ክሰርሓልካ ይትፀበዮ መኪና ገዚኡ ኣብ ፅቡቅ ፋብሪካ ክሰርሕ ገለመለ ክሓስብ ስለዚ ባይ ዴፊኒሽን ዩ ኣር ኣብቲ ናይ ትኸስረሉ መድረኽ ኢኻ ዘለኻ ነቲ ሰብቲ መሊስካ ናብ ኤርትራ ተመሊሱ ክሰርሓልካ ይክእልኒ ስለዚ what is the point of scholarship ንክሰዶ እቲ ሰብ ተመሊሱ ከገልግለካ ዘይክእል ተኮይኑ ንደገ ምኻድ ሕማቕ ይብል ኣለኹም ግን እቲ ትፅቢት ናይቲ ሕብረተሰብ እንታይ እዩ ክትፈልጥ ኣለካ ኣዲኻ እንታይ እቲ ትፅቢት ናትካ ንሰብ ደገ ክመሃር ክሰዶ ከለኻ እንታይ እቲ ትፅቢት ናትካ ከይዱ ተማሂሩ ኣብኡ ክነብር ዲኻ ትደልዮ ወይስ ክመለሰካ መብዛሕትኦም መንግስታት ኣብ ኣፍሪካ ክምለስዎም እዮም ዝደልዩ ዳትስ ዋይ ሎሚ ኣፍሪካ ዝበዝሑ ሰብ ናቶም ንቻይና ሰድዎ ዘለዉ ኣብ ቻይና ዝኸዱ ኣይምለሱ ማለት ኣይኮኑም ኩሎም ይምለሱ ማለት ኣይኮንኩም ብሓፈሻ ግን ቻይና እቲ ምቾት ናይቲ ህይወት ከምዚ ናይ እዚኦም ኣይኮነን ዘሎ ላይፍ ኢዝ አ ሊትል ቢት ሃርደር ብርቱዕ ውድድር ድማ እዩ ዘለዎ እስኻ ካ ኣድቫንቴጅ ኣለካ ድዩ ምናልባት ቋንቋ ዘይትኽእሎ ምዃንካ ኣብቲ ሕብረተሰብ ወረቐት የብልካን ኢሚግሬሽን ከምዚ ናይ ምዕራባዊ ዓለም ስለ ዘይኮነ ምናልባት ንዓድኻ ተመሊስካ ውሕሸ ንኸውን ዝብል ሞቲቬሽን እውን ክህልወካ ይኽእል ዳትስ ዋይ ኢቭን ናብ ህንዲ ናብ ካልእ ገልካ ምስትሃድ እውን ኣገዳስነ ዘለዎ እቲ ፍልጠት ግን ኣብ ኩሉ ማዕረ እዩ ፍልጠት ኣብ ኤውሮጳ ጥራይ ብፍሉይ ዘሎ ዝመስለኩም ከይከውን ኣብ ኤውሮጳ ምናልባት ካብ ካልኦት ዓለም ፍልይ ዝበለ ፍልጠት የብሎም ፍሉይ መፅሓፍቲ ይምሩኻን እዮም ኣብ ዩኒቨርሲቲ ስለተምሃርኩ ኣነ ኣይነወ ስዊትዘርላንድ ሓደ ካብቶም ዝማዕበሉ ሃገራት እዮም ስለዚ እቲ ኣብ ዩኒቨርሲቲ ኣብ ስዊስ ንምሃሮ ኣብ ካልእ ዓለም የለን ክብለኩም ኣይክእልኒ ሶሪ ከም ዝበሃል ነገር የለን ደሰይ መፅሓፍቲ ኢኻ ትምሃሮ ኣብ ኣሜሪካ ትምሃሮ ኣብ ቻይና ትምሃሮ ኣብ ህንዲ እውን ይመሃርዎ እዮም ኳሊቲ ናይቲ ትምህርቲ ኣካዳሚ ስርዓት ናይቲ ትምህርቲ ገለ ይቀያየር ክኸውን እዩ ኩሉ ሓደ ዓይነት ትምህርቲ ኣለዎም ኣይብለኩም ኣብ ስዊትዘርላንድ ፅቡቅ ዝኾነ ኳሊቲ ናይ ትምህርቲ ብቁዓት መምሃራን ክምሩኻ ዕድል ኣለካ እቲ ትምህርቲ ግን ኣብ ኩሉ ኣሎ ፃዕራም ተኮይንካ ክትመሃሮ ትኽእል ኢኻ so much about this topic scholarship ናብ ቻይና ክኸዱ ከለዉ ሰባት ትምህርቲ ጥራይ ዘይኮነስ working culture ናይ ምስዓር ናይ ምጥቃም ናይ ፈጠራውነት ናይ ገለመለ ክመሃሩ ክእሉ እዮም ዲስፕሊን ክመሃሩ ክእሉ እዮም ስለዚ ተመሊሶም ድማ ዝበለፀ ሰርቪስ ነቲ ሃገር ክህቡ ይኽእሉ ዝብል እምነት ኣለኒ ሕጂ ናብቲ ናይ ቁጠባ ድሕሪ ናብ ዞባና ክሰግረ ምናልባት ቁሩብ ግዜ ወሲደ ኣለኹ ፕሊዝ ላይ ግበሩ ሰፖርት ግበሩ ድማ maybe chocolate watches or the beautiful mountains. Amazing. But here's something you might not know. Switzerland is actually an amazing place for people who invest in crypto. It's like a dreamland for crypto people like us. Switzerland does have a lot to offer, so let's have a look at why this little country could be your next big move in crypto. Let's start where it all began. Have you heard of Zug? It's a small city in Switzerland with about 30,000 people, and it's called Crypto Valley. Why? Because it's full of blockchain. እዚ ትሪእዎ ዘለኹም ዓዲ ኣብ ስዊስ ኮይና እዛ ቪድዮ ጌራታ ኣብ ዓለም ብዛዕባ ስዊስ መብዛሕቲ ሓበሻ ወይ ኤርትራዊ እንታይ ዝፈልጥ ናይ ባንክታት መደበር ምዃና እዩ ዝፈልጥ ሓቂ እውን እሱ እዩ ክሪፕቶ ከንታይ ኢና ኢልና ፀረ ባንክታት እዩ ኢልና ስዊትዘርላንድ ኣንፃር ረብሓናቶም ናይ ባንኪንግ ሴክተር ጃየንትስ ክነሶም መጀመርያ ንክሪፕቶ ዝተቐበልዎ ሶም እዮም ንስዊትዘርላንድ ንሓዋሩ ሓብታም ዝገብራ ነገር እንተሎ ድማ ካልኦት ዘይገብርዎ ኣቐዲሞም ናይ ምፍላጥን ስጉምቲ ናይ ምውሳድን ክእለ ስለ ዘለዎም ጆ ባይደን ይኹን ኤውሮጳዊ ሕብረት ንክሪፕቶ ከሳድዶም ከሎ ስዊትዘርላንድ ነቶም ካምፓኒታት ንዑና ኣብዚ ንሕና ንዓኹም ዝኸውን ፖሊሲ ክንገብረልኩም ኢና ክትዓብዩ ትኽእሉ ኢኹም ፀገም የብልኩም ብምባል ዝሓለፈ 6-7 ዓመት ብፍላይ ኣብዚ እዋን እዚ ድማ ብዝለዓለ ደረጃ ክሪፕቶ ዘላ ሃገር እያ and I'm very happy ኣብ ስዊስ ዘለኹም even ኣብ ታክስስ ይኹን ኣብ ካልእ እውን በነፊት ስለ ዘለዎ ጥቀምሉ ዝዕድል ብንእሽቲ እውን ክትብገሱ ትኽእሉ ኢኹም ስዊትዘርላንድ ዝገበሮ እቲ ሃገር መጀመርያ እያ ትገብሮ ካልኦት ሃገራት ኩሎም ክስዕቦም ምዃና ድማ በዚ ኢኻ ትፈልጥ ቢኮዝ ስዊትዘርላንድ እንታይ ዝብል ጆክ ኣሎ ስዊሳዊ ባንከር ባንክ ዝሰርሕ ስዊሳዊ ካብ 50 ደርቢ ክዘልል እንተሪኢኻዮ እንታይ እዮም ዝብሉ ኣሜሪካውያን ወይ ኤውሮጳውያን እዮም ከም ዝብሉ ስዊሳዊ ባንከር ካብ ባንክ ክዘልል እንተሪኢኻዮ ናበይ ይወድቕ ኮንካ ክትግምት ኣለካ زعل بقى زب كم زول فلوس إلهم جوكو قالوا له نجنزب كساع كندي كم زفلتون يدي حاجة جنزب دما ولا بتحمق قدام هاي كونات عالم كلا كونات عالم كحيات كله في أوروبا سويسا يتنكفون بل أرو كابتو كونات بزوع كم زرب حيز زنجرس لذي كما أتوم كالربع كن كلالنا نتعدل دما تدعموا لخبلكم يدلي مالت بزوع نجارات ندي زبهال زلو جن do your own research كم زتري وزلهم كبابي شحن ميتن زخونه كامباينታት ኣብ ብሎክቼን ዝሳተፋ ከም ዘሎ ኣብዚ ሱቅ ዝበሃል ካንቶን ጥራይ ዝንገር ዘሎ ገለ ካብቶም ኣብ ክሪፕቶ ዝዓበያ ዝበሃላ ካምፓኒታት እውን ኤthereum ከም ድማ ካርዳኖ ኣብዛ ዓዲ መበቆላቶ ወይ እውን እቲ ንዖም ፋውንዴሽን ናቶም ነቲ ገንዘቦም መጀመርያ መሰረት ዝኾነ ኣብ ስዊስ ከም ዝኾነ ዝንገር ስለዚ very very important ዝኾነ ዓቕሚ ዘለዎ ሃገር እሞ ካብዛ ዓውዲ እዚ ተራ ዘለዋ ስለ ዝኾነት በዓል ስዊስ እንድሕር ዝኣትዎ ዘለዋ ነገራት ድማ ውፅኢት ዘለዎ ምዃኑ ክትፈልጡ ምዃኑ ፈሊጥኩም ዘድልስ
اوكي نكست زغزل بزعبا قرن افريقيا يكون قرن افريقيا لنكنه اب يو ان عدا عبي مغابايا تخايد نيرو سدما بزعبا وسانه نايتي اقاب سلام ناب سومالي لاند كما اقاب سلام كوينو ناب سوماليا زات سراويت من يكفلو اينوت حغراتين سراويت سدا زخلا نعوز ملكت ناي موداتا زربن ويون كلاتهم حساباتهم زبولي نيرو ابي احمد دما نايتا انكرا شبدبدنا بلز جبرا جل كوندخون ابزي حجز جبر زلو كنتات وصي تمصالمو سراويتو اب سوماليا نكقصل مو تنزرخبان مليونات ገንዘብ نكرخبلو زخل زلو صلوا ፖለቲካው صلوا نخصاوتلو زخل مدرخ دما يفطرلو كسري حاسب نيرو انت قونه كم تزدليو يخدلي يلن ازي ادما كليرلي بنصور صفعيت اب غص يايلو مالو منالبات ابي احمد ابزي وانزي بزع زربا يزاربكم زلو يزنገር حنت ካብዛተن زيايا ምፈልገው ሌሎች ኃይሎች በኢትዮጵያ ክብርና ጥቅም ከመጣችሁ አንገቴ ይቀላል እንጂ አይደረግም እሱ በመጠምዘዝ የሚሆን ነገር የለም ተላላኪ መንግስት ኢትዮጵያ ውስጥ አይፈጠርም ጥቅም አላችሁ ያን ያስታረቅን ተከባብረን አብረን እንኖራለን እኛ የሞራል ልዕልና ያለን ሰዎች ነን ابي احمد كم زي خزارب كله سي ناي بحكي قال سب كل عندي زبلو از زاربو زلو زخونه مراحك زاربو زغل سب ايكون ناي مورال لعلنا لك كاغل ملل كانوا قلوا يا خاهم تبل كم يلكاي زربني تلا اخي خازب لك كمني كم سلو زخون كاتره خاهم تزارب ኤርትራ ብዙ ጊዜ ያተነቀፍ በዛዕባ መላእክ ተላእክቲዮም ገለ መለ ንሳቶም ከም ስለ ዝኾንዮም and they know this ዝም ገይሮም ዝፈልጥዎ ተላእክት ከም ዝኾኑ ዝደለዮ ነገር ዝደለዮ ከም ዝገብሮም ይፈልጥዮም ማይክ ሃመር ይልኹም ከም ዝነበረ ይፈልጥዮም ካልኦት ሓይልታት ድማ ናብ ዝደለይዎ ኢማራት ከም ትልኹ ዘላ ይፍለጥ ኢትዮጵያውያን ይፈልጥዎ እዮም ነዚ ስለ ዝፈልጥ ድማዩ I think social media ክሰምዕ ስለ ዝውዕል ድማዩ ነዚ ነገራት አይነ ዘረባ ዝዛረብ ምናልባት ካብ ውሽጡ ዝብገስ ኢንሴኪዩሪቲ ግን ካብ ዜሮ ዝብገስ ካይኮነን ንዕኡ ከምኡ ዝኣመሰሉ የጥቅዕዎ ስለ ዘሎ ብፍላይ ጆሃር ለንቀናን ቂድዎ ዘሎ ክንርየና ስለምንታይ ንኣብይ ኣሕመድ ቅልውላው ይችልሎ ሰብ እዚ ምክንያት ድማ ኣለዎ የእውነት የሞራል የፍትህ ልዕልና ስላለን ነው ኦፕሬሽን ያሸነፍነው ወደፊትም እናሸንፈው ኢትዮጵያ ማለት እኮ እንኳን ደሞዝ ተከፍሎት እንኳን እንትን ክፍጦር ተብሎ በክተት አዋጅ አርሶ አደር ሰብስባ ወራሪ ማሸነፍ የቻለች ሀገር ናት ፔሮል የሌለው ስም የሌለው ድረስ ተብሎ ማለት ነው አሁን ያለው ፎርማል ሰራዊት ታንክ አለው መድፍ አለው አይኑረው በክተት አዋጅ እዚህ ናይ ቀደም ቪዲዮ እንዲግን እቲ ፕሮፓጋንዳ ናቱ ሚዲያ ዘውጾ ስለ ዘሎ just كل زبلو زلو كاب محر فرحات زبقاس مخانية مزنقرو okay قال حدش دبلومات همتيلو نسو زبلو ونكن سمينا because there's so many variables أبزوانزي أبي أحمد شجرة قاتي مو خمزلو زنقر زلو زها بكل من قديو كلولا وقاتي مو زلو حدا كابتي أبي كلولا فتيرو زلو قد دايدما زي كاون زخل مجمريا بزياس كان يجمر أبادولا وركنا أبي نبرو ለእያንዳንዱ ጥንካሬና ድክመታቸው እንደድራ አስቀመጠ በዛ መመዘኛ ሁሉም ጥንካሬና ድክመት ነበራቸው ጥንካሬያቸውና ድክመታቸውን ደምረን የተሻለ ውጤት የነበረው ለማ ነበር የኛ ሐሳብ የነበረው ለማ ጠቅላይ ሚኒስትር ሆኖ ገዱ ምክትል ከሄደ የተሻለ ነበር ምክንያቱም የተሻለ ልምድ አላቸው የተሻለ እንታይ ዝብል ዘሎ አብይ አሕመድ ናብ ስልጣን ክመጽእ ከሎ ካብ ኦሮሞ ብናይ ኦሮሞ ቃልሲ መንእሰያት ቀይሮ ዝብሉ ዝበሃሉ ብዝፈጥርዎ ዝነበሩ ጻቕጢ ናብ ስልጣን መጽኡ ወድ ኦሮሞ ናብቲ ፖለቲካ ክመጽእ ምዃኑ ኢኻ ዝንገር ነይሩ ሶሪ if that is the case እንታይ ክግበር ተባሂሉ ነይሩ ካብቶም ናይ ኦሮሞ ሰብ ሓደ ኣብ ስልጣን ክመጽእ ከም ዘለዎ ይተነጊር ነይሩ ሕጂ መን ይምጻእ ካብ ኦሮሞ ይትሕቶ ካብቲ ናትና ካልኩሌሽን ዝነበረ ሽዑ ይብል ኣሎ ጆሃር መሐመድ زحشه تخمتومن بالليجومن كله امزازينا قطر حاده كمص ندليو زنبرنا لما مرقسا يزبحاليلو شعونا كل روميا مراحي بريزنت نيرو مهوريو تقبلنا بحزب نيرو بدعمي بوبولار نيرو سلازي نسو ينت سلطان كحزو زغل بكل منقدي بقعت دما نيرو تمكرو دما نيرو ويلو دحريو دما تابادولا زبحال ابت بوليتيكاو سيركل نوش تمكرو زلو مسكالوت سباتون يسرح سلازي نبري نسو كالاي كون أبدا أنت كوني أبيني ربوتو أبسي كمي لي أبسنت أمسي كزارب كله سمعوا زعبا أبي رايدي كوني بزعبا كالو سباتون
نزو كنتات بناتو تعزبتي دعمي أقداسي تعزبتو خينا رغيدا يسمعوا بزيا وچني ማቀራረብ ስቴትማንሽፕ ነበራቸው ከዚህ አንፃር ነው ለለማይወሰን ነው አብይ ሪጀክት ያደረግንበት አንደኛ ልምድ አልነበረው ትምህርት አልነበረው ጁኒየር ኦፊሰር ነው እንደ ወታደር ባትል ቴስትድ የሆነ በጦርነቱ ሲቆየ ሰራዊት የመራ ጀነራልና ከሚሊተሪ አካዳሚ ወጥቶ በጦርነት በቀጥታ ያልተሳተፈ በተለይ ደግሞ ቲም ያልመራ ወታደሮችን ያልመራ ሰው የተለያየ ነው ጦርነትን በቲዮሪ የተማሩ ሰዎች ጦረኞች ናቸው ቲዮሪውን ብቻ ስላዩት ጦርነትን በህይወት የኖሩበት በተለይ ደግሞ በአመራርነት ከወታደር ጀምሮ የወጡበት ሰዎች የጦርነትን ክፋት ቦይ ቤላ ጌሪን አብ ዝሃር መዘሎ ብጣዕሚ ኣብታት ሕመ ቦታይን አብ ዝሃር መዘሎ አብይ አህመድ አፍቱ ካልኩሌሽን ቅድሚት አይነበረን ይሉ ስለምታይ ተመክሮ የብሉን ትምህርት የብሉን ተመክሮውን የብሉን ይሉ ክልች አፍቱ ግዜቲ ህዝብ ክመርሕ ሀገር ክመርሕ ተመክሮ ይነበረን ትምህርቱን የብሉን በቃት ማለት ዶክተሬት አለው ይዝ ባህል ግን give us a break ትምህርትናቱ ናይ አብይ አህመድ 5 ዓመት ኣብ ስልጣን ገይሩ ስለዘሎ ሪና ያለና ታዕነ ትምህርት ከም ዘሎ ወላውን ወታደራዊ ተመክሮ ኣለዎ ኢልና ክንዛረበሉ ተኸይና አቢሉ ጁኒየር ሚሊታሪ ሊደር እዩ ኮሎኔል ተነይሩ ጁኒየር እዩ ተቀንደ ሓደገኛ ዛዘር ባዚያ አነፈት ያ ማለት ሓደ ወታደር አቤት ትምህርት ኸይዱ ዩኒቨርሲቲ ናይ ትምህርት ኸይዱ ወታደራዊ ማዕረግ መኮንን ዲዩ ኮሎኔል ደረጃ ትምህርትን ተወሲዱ እዚ ሰብ ዛብ ስልጣን ከተምጾ خلኻ ብጣዕሚ ሓደጋ ኢኻ ትወስድ ዘለኻ ኢሉ ስለምታይ ብቲዮሪ ዝፈልጠን ኩናት ኢሉ ብቲዮሪ ዝፈልጦ ሰብ ድማ ኩናት ቀሊል ኮይኑ ዝስምዖ ኢሉ ልክዕ ከምዚ ብዛዕባ መኪና ምዝዋርድ ይገለመል ኣብ ቲዮሪ ጥራይ ዝፈልጥ ሰብ ወይ ውን ብሽክሌታ ክትርኢ ከለኻ ኩዕሶ ዝርእዩ ደገፍቲ ናይ ኩዕሶ ከም ዘይገበራ ከም ዝናበሉ ዝዛረቡ ኩዕሶ ዝፃወት ዝነበረ ሰብ ጥራይ ነቲ ነገር ዝርድኦ ከቢድ ምዃኑ ወይ ውን ነቲ ተግባር ብኣካል ዝፈልጦ ሰብ ግን እቲ ኩነታት ይርድኦ እዩ ሕጂ እንታይ ይብላ ኣሎ አብይ አህመድ ንኩናት በቲዮሪ ዝፈልጦ በአካል ዝፈልጦ ነይሩ ኩናት ምተጸየነ ኢሉ እዚ ሁሉ ኣብ ትግራይ ዝገብሮ ዘሎ ኣብ አምሓራ ዝገብሮ ዘሎ ኣብ ኦሮሞ ዝገብሮ ዘሎ ንኩናት ንሱ በቲዮሪ ዝፈልጦ በተግባር ኩናት ሳዕ ክንደይ ክፉእ ምዃኑ ስለዘይ ይፈልጥ ከምዚ ዓይነት ሰብ ኣብ ስልጣን ምምፃእ እቲ ዝዓበየ ሓደጋ መፍጣሪ ኢሉ ወላ እውን እቲ መንግስቱ ሃይለ ማርያም ዝበሃል እውን ኮኮሞም ነይሩ ጁኒየር ሚሊታሪ ሊደር ዝነበረ ኣብ ላዕሊ ከይዶም ነቲ ኩናት ብትክክል ዘይፈልጥዎ ኮይኖም ሓደ ካብኡ ብግምጣሉ ኣብ ኤርትራ ዘለዉ ወታደራውያን መራሕቲ መብዛሕቶም ኣብ ኩናት ክሳዕ ክንደይ ዋጋ ከፊሎም ንሶም ዝፈልጦም ኣሕዋቶም ቤተሰቦምን ዝተሰውዎም ቃንዛ ናይ ምረት ናይ ኩናት ዝፈልጡ ስለዝኾኑ ንኩናት ኣይመርፅዎን እዮም ኣብ ኩናት ከኣትዉ ተኮይኖም ከመይ ጌርካ ዝዋሕደ ክሳራ ከጋጥመካ ከም ዝኽእል እዮም ፕላን ዝገብሩ ተርዲኦምኒ ምክንያቱ ምረት ናይ ኩናት ስለዝርድኦም በዓል ኣቦኸ እንታይ ዓይነት ፕላን እዮም ዝገብሩ ከመይ ገይሮም ዝዓበየ ጅግንነት ተፈላጥነት ክረኽቡ ይኽእሉ ዋላ ብዙሕ ሰብ ዝጉዳእሉ ይኹን እቲ ኩናት ኣብ ትግራይ ዝተኸተሎ ረይዋ ኣብ ሓፂር ግዜ ክንደይ ሰብ ተኸቲሎም ኣብ ኣምሓራ ሕጂ ክንደይ ሰብ ይኸተል ኣሎ ኣብ ኦሮሞ ዝግበር ዘሎ ኩናት ንዑ ከም ገይም ኣብ ትምህርቲ ተተማሂርዎ ኮይኑ ብተግባር ስለ ዘይፈልጦ እቲ እሱ ክፈጥሮ ዝኽእል ፀገም ክሳዕ ክንደይ ከቢድ ምዃኑ እዚ ከዓ ኣገይን ኣብ ደገ ኮይኖም ናይ ወታደራዊ ትምህርቲ ዝወሰዱ ሰባት ኣምፂኻ ስልጣን ክትቦም ከለካ ንምንታይ ሓደጋ ትፈጥር ከም ዘለካ እዩ ዝነግር ንጆሃር መሓመድ ከም ድሌትካ ራእዮ ንኣብይ ኣሕመድ ግን ኣብታ ትሕሞ ይሃርሞ ከም ዘሎ ኢና ንርኢ ዘለና እዚኣ ከዓ እዚኣ ንኣብይ ኣሕመድ ብጣዕሚ ፍርህ ፈጢሩሉ ዘሎ ምክንያቱ ኤግዛክትሊ ኣብታ ትሕሞ ይሃርሞ ስለ ዘሎ የጦርነትን ምንነት ይረዳሉ ዩዥዋሊ ትራንዚሽን ላይ ጁኒየር ኦፊሰሮችን ማምጣት በጣም አደጋ አለው አይደለም በነምበር 1 ኢቭን በአመራር አካባቢ ማቅረብ አደጋ አለው ሀውክ ይሆናሉ ጦረኛ ነው የሚሆኑት አንዱ ይሄ ለኛ እንትን ነበረ አይ ኢንተርቪው ልምቱ አዋራውት ላኩት ሰፋ አድርገን አወራን የነበረውን የኛን ግምት ኮንፊርም አብይም ማለት ነው yes ኮንፊርም አደረገ እና ከዚህ አንፃር የሱ እንትን መምጣት ከፍተኛ አደጋ እንዳለው አሁን ላይ ምን ሆኗል ለማለት ነው እንጂ I was terrified እሱን ካናገርኩ በኋላ የኦሮሞ ህዝብ የሚያምሳ ምትግል የኢትዮጵያ መታፈንታ ከፍተኛ አደጋ ላይ እንደሚደርስ ተረዳው ይሄንን ከሚያማክሩኝና ብሪያቸው ከመሰራ ሰዎች ጋር ስንወያይ የባሰ ግሌሪ ሆኖ ታየ ለሱ ባለ ስለዚህ እዚ ሰብ እዚ ነቲ ናቱ ተሰማዕነ ዘለዎ ኣብቲ ናይ ኦሮሞ ዝያዳ ክኾን ከሎ ኦሮሞ ድማ ንዓቢ ዕድመ ስልጣኑ ኣብቶም ኦሮሞ እዩ ዝምርኮስ ስለዝዋይ ሓደ ኣምሓራ ክሃርሞ ከሎ ወይ እውን ሓደ ተወላዲ ናይ ትግራይ ክሃርሞ ከሎ ኣብይ ኣሕመድ እንታይ ዝብል ኩሉ ግዜ እታ ቪክቲም ሜንታሊቲ ክጥቀም እንታይ እዩ
ኦሮሞ ስለ ዝኾነ ከም ዝገብሩን ዘለው ህዝቢ ኦሮሞ ካብ ስልጣን ምህዳም ዝግበር ዘሎ ክብል ኸልዩ በኦሮሞ ክመጽእ ከሎ ተመጥቃዕቲ ግን ምኽንያት የብሉን ስለዚ እቲ መንሰይ ድማ ጁሃር መሐመድ ይኽተልዎ እዮም ይፈትዎም ኣብዚ ሓፂር እዋን መጽሓፍ ጽሒፍሎ እታ መጽሓፍ እቲያ ኣብ ኬንያ መመረቕታ ንኸይግበረላ አብይ አሕመድ ናብ ደገፍትናቱ ይኹን ገለ ዕንወት ክገብሩ ከም ዝኽእሉ ስለ ዝፈርሀዩ መመረቕታ ኣብ ኬንያ ጸቕጡ ተገይሩሉ መመረቕታ ከም ዘይግበረላ ተገይሩ ኣብ ኤሮጳ መፅኡ ዋላ እቲ ለማ መርገስ ዝበሃል ኣብ ኤሮጳ እዩ ዘሎ ስለዚ አብይ አሕመድ ሓደ ነገር ልክዕ ከምቲ ንህወሓት ዘጋጠሞ ሓደ ሙቭመንት ይንቀሳቐስ ከም ዘሎ እዚ ምንቅስቓስ እዚ ድማ ምስቲ ግብፂ ኣብ ከባቢኡ ተቐርቦ ዘላ ምስቲ ካልኦት ሓይልታት አንጻር ኩሎም ኣብቲ ቦታታት ክሽፍንሉ ዝኽእሉ ሻዕብያ ጥሒንዎ እንተነይሩ ቀደም ሻዕብያ ምስኡ የለን ዝኾነ ይኹን ሓይሊ ከትሕኖ ዝኽእል ስለዘየለ እቲ ኩነታት እንታይ ክኸውን እዩ መድሓኒ ክደልዩ አብይ አሕመድ ብዝኾነ መንገዲ ገይሩ መድሓኒ ከመይ ገይሩ ይደልኹም ገለ ካብቲ ክደልዮ ዝኽእል ዝብልዎ ዘለዎ ድማ ኣብዚ እውን ካልኦት ይዛረብሉ ኣለዎ ስምዑ እስከ ሄዳችኋል ብለዋል حطت مطلب وقاعدين نعمل من 2011 جلسات ولقاءات ومفاوضات وغيره ከ2011 ጀምሮ ስንቀመጥ ከእናንተ ጋር ስንጓጓዝ ምናምን ቆይተን አልፈን ولم نصل لاتفاق لابد ان نصل لاتفاق لابد ስለዚህ የግድ ነው አሁን በአዲሱ የትራምፕ አስተዳደር የህዳሴ ግድብ ጉዳይ ላይ ወይም በናይል ውሃ እነሱ ናይል የሚሉት እኛ ወይም ኒል የሚሉት እኛ አባይ So ናይ ግብፂ ሚድያ ከም ዝብሎ ዘሎ ኢትዮጵያውያን ድማ ናሓትፍዶም ይዘራረብሉ ከም ዘለው ግብፂ ኣብ ዘበነ ዶናልድ ትራምፕ ኩሉ እቲ ዝፈተንዎ ቅድሚ ሕጂ ዘይሰለጦም ናይ መወዳእታ ፍጻሜ ወይ ናይ መወዳእታ ዕላማ ንክሓርሙ ብኩሉ ሓይሎም ክንቀሳቀሱ ምዃኖም ኢና ንርኢ ዘለና 2025 ኣገዳሲት ዓመት እያ ክትከውን ኣብ ቀርኒ ኣፍሪካ ምክንያቱ ዶናልድ ትራምፕ እንታይ ዓይነት ፖሊሲ ክወስድ ይኽእል ናበይ ገፁ ክኸይድ ይኽእል ክንርኢ ክንፍትን ኢና ግብፂ ድማ ኣሲሮም ቆሪፆም ተበጊሶም ኣለዉ ዳሜንስ አብይ አሕመድ ብጣዕሚ ከቢድ ዓመት ክጂ ጽበየ ከም ዘሎ ኣብ ሶማሊያ ድሮ ከይተጀመረ ከሎ ተሳዒሩሎ ጽልዋናቱ ወፂኡ ቦታናቱ ኤግዛክትሊ ብግብፂ ተተኪሎ ግብፂ ሰራዊታ ከም ዓቃብ ሰላም ኮይኑ ኣብ ሶማሊያ ክኣቱ ኢትዮጵያ ድማ ጠቕሊላ ክትወፅእ ተወሲኑ ዘሎ ሓደ ካልኣይ ግብፂ ምስ ኤርትራ ዲል ጌራላ ኤግዛክትሊ ከምቲ ናይ ሶማሊያ ጌርናዮም ኢሎም ስለዚ ኣብ ኤርትራውን ፕሬዘንስ ክህልዎም ይኽእል እዩ ግብፂ ምስ ሱዳን ዘለዋ ቅርበት ብምግማት በቲ ሓደ ወገን ምን ክትመፅእ ከም ትኽእል كل زي أتحيز كان تاريخ هايو دونالد ترامب ني أبي أحمد أي فتوانيو أبي إثيوبيا زلو بوليسي دما تغير يخلي الكاك قمت هاي تخلنيها جبت دما بسنك تناي قداينا إسرائيل بس أمريكا العلو استراتيجي كومك الراب جيراس لزلا ناي أمريكا تسمعنا تكلوايو دونالد ترامب دما بول كنا جبسون سبوغ زمدنا كم زلو هاي زنقر لزي أبي أحمد 2025 كبار عمد كتكونيا كل زي دما وش تعوز أجمعتو ما قلبك يجبروا اللي خلوا زجاتهم زلوا ነዚ ጉዳይ እዚ በይና ባይኖ ዲፕሎማሰኛታት ገይሩ ይክምክቶ ሚኒስትር ጉዳያት ወፃኢ ኮይኑ ተመሪጹ ዘሎ ዝገበረው ኢንተርቪው ስምዑ እዚ hopeful with the new trajectory that Ethiopia is on what are you most hopeful about through the national dialogue process through the transitional justice process and also through a DDR process a new generation of Ethiopians who have reached a degree of consensus on what being Ethiopian means, what kind of Ethiopia we want to see, state institutions that ንሪኦ ዘለና ሓድሽ ሚኒስትር ጉዳያት ወፃኢ ኣብ ውዑይ ዝኾነ ዲፕሎማስያዊ ዓለም እዚ እቲ ሚኒስትር ጉዳያት ወፃኢ ናይ ኣሜሪካ ናይ ኢትዮጵያ ቶፕ ዲፕሎማት ክኸውን ማለት እዩ ትፅበው ነገሩ ንእሽተይ መንእሰይ ብምዃኑ መንእሰያት ከምዚ ኣብ ኣፍሪካ ኣብ ስልጣን ክትሪኦም ከለካ ኩሉ ግዜ ደስ ይብለካ ትግምጣልናቱ ድማ 110 ሚልዮን ዘለዎም is this the best person they can find if this is the best person they can find ዝበለፀ ሰብ ካብ 110 ሚልዮን ህዝቢ እቲ ዝበለፀ ዲፕሎማት ክኾኖም ዝኽእል እዚ እንድሕር ኮይኑ ሜይቢ እንተ ሃገር እውን ንባዕላ ፀገም ከም ዘለዋ በዚ ኢኻ ትፈልጥ ምክንያቱ ንእሽተዩ ዶክተር እዮም ዝብልዎ ሚኒስትር ፍትሒ ነይሩ ግን ክትሪኦ ከለካ ፈርስት ኢምፕሬሽን ናትካ ክትሪኦ ከለካ ከም ካምፓኒ ኮንካ ሰራሕተኛ ናትካ መጀመርያ ኣፉ ክኸፍት ከሎ ፕሬዘንት ክገብር ከሎ ክትሪኦ ከለካ ናትካ መምዘኒ ትህብ ኢኻ ኣነ ናቱ ኢንተርቪው ብእንግሊሽ ክሰምዕ ይፅበ ነይረ and this is the first thing and convincing ኣይኮነን just እቲ እንኮ ተመሪፅሉ ዘሎ ክኸውን ዝኽእል ዝብላ ኣነ ዶናልድ ትራምፕ ኣብይ ኣሕመድ ስለ ዘምኖ እዩ ኣብዚ እዋን እዚ ኣብይ ኣሕመድ ስግኣት ስለ ዘለዎ ንስልጣኑ ኣብታ ጥቁ ንሱ ዝኣምኖም ክጠልሙኒ ይክእሉን እዮም ዝበሎም ሰባት ዳንበር እቶም ዝበቁዑ ሰባት ዝበሎም ኣይኮነን ክገብር ዝኽእል ምክንያቱ ፍርህ ከም ዘለዎ ንርኢ ኣለና እቲ ፍርህ ድማ ብኩሉ መንገዲ ዝመፅእ ዘሎ እዩ ሓደ ካብኣቶም ድማ እቲ ፍርህ ዝፈጥረሉ ዘሎ ሓደ ካብቶም ንኣብይ ኣሕመድ by the way ኣብይ ኣሕመድ ብብዙሕ ነገር ፍርህ ዘጋጥሞ ዘሎ ሓደ ካብቶም ቀንዲ ስጋት ኮይኖሞ ዘለዎ ኣብዚ እዋን እዚ
تناي فانو اكتيف وقع ابز كايدلو زلو قال كله نار انا نخيد لنا جن اتزعبي سقات كونو زخل زبال زلو جن جوهر محمد مخاني زنقر and the reason is جوهر بزح نقر كقبرو بزح كان معلق خمس زخل سلد فلت ما كدرساچون እናታለን ወታደር መሰረቱን እንዳትል የኢትዮጵያ ወታደር 6 ዓመት ተዋግቷል 6 ዓመት ሲዋጋ መኮንኖችን አጥቷል ኮሎኔሎችን ሻለቆችን ተገለው አልቀዋል በትግራይ ጦርነት ጊዜ አሁንም እየታገለ ነው አሁንም ወታደሩ በጦርነት ላይ ያለው በየቦታው ተሰማርተው አሁን ደግሞ እየፈከሩ ነው ኤርትራንም እንወጋለን የሚለው የውጭ ሀገር አጀንዳ እሱንም ለማስገድ እየሄዱ ነው የኢትዮጵያ መንግስት የውጭ ሀገር አጀንዳ ነው ኤርትራን መውጋት የውጭ ሀገር አጀንዳ ነው ይሄ መታወቅ አለበት አሁንም እየሄዱበት ነው ወታደሩ ግን ደክሞታል በአፈሳ ነው እዚህ ብዙሕ ዘረባ ዘድልየ ይኮነን ናይ ኢትዮጵያ ሰራዊት ኣብዛ ሓለፈ 6 ዓመት እንታይ ኣጋጢምዎ ብዛዕባ ኩናት ክጅምር ክልዶ ገሎ ኸውን በዝብል ዘረባ ክዛረብ ከሎ ወተሃደራዊ ዓቕሚ ናይ ኢትዮጵያ ብዙሕ እንድዮም ዝፍክሩ ትማሊ ኣብ ኤክስፖስት ገይረ ነይረ ሓንቲ ምናልባት ተሪኢኹማ ብዛዕባ እቲ ናይ ለማማ ናይቲ ባጫ ድቤለ ዝበሎ ባጫ ድቤላ ዲ ወላ ደበለ ዝበሎ ምስ ፖስት ምስ ገበርኩ ብዙሕ ብዛዕባ ኢትዮጵያ ዘሎ ሰራዊት ኣቋማ ይትፈልጦን ኢኻ ማለት እዩ ገለገለ ዝብል ፖስት ብዙሕ ኔጋቲቭ እንዲ ዝፅሓፍ كيتكم سبورت كبرابو انت خيلكم بانجلش لزغونه نت انترناشونال اودينس لنا نغبرو كم دما ابت درار فور افريكا ونغبرينا بانجلش مالتي نت انترناشونال اودينس كحجز غل بليز حجز ابون معناته زياده سب سمع زلوي وي سب كريو زلوي اوكي ناي ኢትዮጵያ ሰራዊት ኣብ ዝሓለፈ 6 ዓመት እንታይ ያጋጥሞ ናይ ሕጂ ኩነታት ቆመናናት ክትመዝን ደርጋይን kan እንታይ ያጋጥሞ ክትብል ኢኻ መጀመርያ ብዙ ዘረባ የድልየካኒ ሰራዊት ናይታ ሓንቲ ሃገር ንምንታይ ኢኻ ትሰርሑ ነቲ ሃገር ንኸድሕን مس كالوت هاجرات حيلتات كاب دقة دموتو كواجا يخات قبره نتهاجر كتحن شدشت عام سراويت نيتوبيا وش تاو كيناتي زلوا خلا زراربا زي قاتات نيتهاجر بتهاجر عاو سراويت يهرم له انت عايز فتر زي مفتحي كون نفتر شجري دفتر زي عبنا تقراي كجمر كلتو كنا انت قاتيمو سراويت ناتوم اتسمين ازز بهالت زحيه لسراويت ناتوم حقوق تسير فحبتنا تيوا عبيت ما راح تعرف تقدميتني اسرع عامتها 3 عامات زسلطنوا نتسراوي زمرحوا زنبر منهم تقاريهم نيرهم نساتهم تقلي ماما حقوق سيروما كان بحدش تودي بن خي هرمم دما كل زكال عامتها سدالو لي كوينات ناي تقراي زقاطمتو ناي تقراي وتدراو حيلي عامتها بلان زغبرين ير اكزاكتلي ابيك صبرو خمس غل بلان غير نيرو اتاخ صبرو زغل دما سيرو ابز دحانه شعبيا سلازت حنيشو كومد ما قالوت حيلتا سلازتغايلو دحينو لخن بالخلينا سراويت كهانس كتفتن ناي عامتها سراحي سلازي عند حقوق تسيرو تراي يكون استحيال كفال نايت سراويت انصار سراويت نايت ايتوبيا تواجي سلازي تግራይ تحيال بوتان تنيرو دفعاتنا تزحيل لو تنيرو تግራይ انصار سراويت ايتوبيا بمصار نايت سراويت نايت ايتوبيا عند حقوق سيرو خنبل كلنا قتيلو اسك دحن دحري زنبره كاب 2023 هاجر سراويت هنيص خنبل خلينا دحري 5 من واغا له مسامحرا امحرا دمت كالاي زعبي سراويت ناي اكل نايت حزبي سلازي توجز كايد دلو مسامحرا اندير خوينو بتدما مس رومان تخوينو السراويت ابت وشت زلو احواتي زقتل زلو موتيفيشن يبلون صراحه سلازخونه نابرا سلازخونه يزلو بخالا زراربا اذا سراويت زي اوشتو زقونقونه مخانه بزي خاتفل هذا صلاحيخا كهرمكه خلو انصار تحرن يخا سراويت ايتوبيا كن انصار من يكحرن مخنياتو انصار حزبي زواغا زلو اكزاكتلي لزو سلازخونه فولتناتو مزخونه يكون حيلي كودادر ايكلن اتزعزن كفالغه ابوشت هاجرو اب كوينات تصميد زلو سراويت نال شباب كواغا يلو اب سومال زي كتكيلو ام باغري اشافري يبلالو نبعلو قبر شبارا زلو اب حدو ابوغي اب كيناتن اب عغرغرين زلو اشحات سبا زموتو زلو اب سوماليا سلام رقاتن كسفن زخل حيليه بمباليو تاشو مزغبر زلو سلازي حدا سومالاو لون ايتوبيا فرانك كانتريز بلا فرانك زغونت هاجر اوشتا زلو صقم دي فتحسي ناي سوماليا شجر كفتهيلا كندز كتزارب كلاس ايغرمن دي بلالو سلازي اتو كونتات بوغنا محرا انتي مسل كخنرينا بقول من قد كريو سلازلو ام حرخ انتي بللو ታይቶ የማይታወቅ አደጋ ውስጥ ነው ያለችው ኢትዮጵያ ኣብ ታሪኻ ሪኣቶ ዘይትፈልጥ ሽግር ኣላ ብምባል ኣብ ሓደ ኮንፈረንስ ተዛሪቡ ነይሩ ነዚ ድማ ከም መቐፀልታ ኣብዚ እውን ሓደ ብዛዕባ ዝርርብ ተኻይዱ ነይሩ ስምዕዎ ጀዋር መጽሐፍ እየሸቀጠ ነው ቢዝነስ እየሰራ ነው እንጂ ፖለቲካ እየሰራ አይደለም የሚሉ እዛ ብልጽግና መንደርም ሰምተናል እውነት ጀዋር ይሄን መጽሐፍ የጻፈው ለቢዝነስ ብሎ ነው ወይስ ለፖለቲካ አጀንዳ ብሎ ነው ገንዘብ ምንድነው
زعبا جوهر محمد بزح عندي زبال زلو أبي أحمد دما جنزب سسعي كم زلو قال ملي شمنا جوهر مريت كذبت كم زلو بخلو دبلوماسياون ناي ميديا بروباغندا ناتوني عتي خزلو because he knows clearly زي جوهر محمد حدا كوت كو خمس غل زي سبزي ني جوهر محمد بغرب عز فلطيو زي جوهر محمد زقبرو زلو لنكنه انتاي تعلامه ፖለቲካዊ ዕላማ ስለ ዘሎ ዲ ወይስ ተመጽሐፍ ክሽየጥ ስለ ዝደለይ ብዙሓት ሰባት ገንዘብ ስለ ዝደለይ ንረብሓ ይብልዎ ኣለዉ ኢሉ ኣለዉ ተሓቂ ግን እንታይ ኢሉ ይሓተሎ እዚ ሰብ እዚ ብቐረባ ዝፈልጦይ ክዛረብ ከሎ ስምዕዎ ከማንም ሰው የበለጠ አብረን ብዙ ሀገር ሄደናል ለኦኤምን ጉዳዮች የተረዳሁትን 3 ነጥቦች ልናገርና ወደ አንተ ጥያቄ መልሳለሁ ያኔ ምን አይነት ሰው እንደሆነ መጀመሪያ ጀዋር ከማንም ሰው በፊት እኔን በማይገባኝ ጊዜ ይህ የኦሮሞ ፕሮቴስት በሚጀምርበት ጊዜ የሶሻል ሚዲያ ኃይል እንዳለው ጥቅም እንዳለው ለትግል መጠቀም እንደሚቻል ያውቅ ነበር በሚኒያፖሊስ መጀመሪያ ላይ ስንገናኝ መጀመሪያ አነኒ ጆሃር መሐመድ ቦጌረዝ ፈልጠ ከለኹ ድማ ቅድሚሕቶ ኻ መምላሰይ እንታይ ንምንታይ ዕላማ ይመጽእ ዘሎ ቅድሚ መባልና ጆሃር መሐመድ ሓደ ነገር ኣለዎ ፍሉይ ነገር ኣነ ዘይፈልጦ ዝነበርኩ ቅድሚ ማንም ሰብ ዝፈልጦ ኢሉ ንሱ ድማ ሚድያ ጌርካ ፖለቲካዊ ስልጣን ንምቕያር ክንዲ ጆሃር መሐመድ ዝፈልጦ የለን ኢሉ እዚ ድማ 2015 ድሮ ዝፈልጦ ዝነበረ እዩ ሶሻል ሚድያ ከምዚ ናይ ሎሚ ጽልዋ ከይገበረ ከሎ ንሱ በቲ ዝነበሮ ጽልዋ ነቲ መንግስቲ ሽዑ ዝነበረ ክግምጥሎ ይኽእል ከም ዝነበረ ይፈልጥ ነይሩ ሕጂ እውን ኤግዛክትሊ ናይ ሚድያ ፓወር ከም ዘለዎን ዕላማ ድማ ክትጥቀመሉ ድሕር ዝብል ሰብ ከም ዘይኮነ እኔ እኮ 100,000 ሰዎች ተከታዮች አሉኝና በዙ እንጠቀማለን ሲለኝ እኔ አልገባኝም ነበር ምን እንደሚያወራ እኔ አልገባኝም ነበር ምን አለ ነገር ግን ፌስቡክን ተጠቅሞ ህዝብን አነሳስቶ ለውጥ ማምጣት እንደሚቻል ከማንም ሰው አስቀድሞ የገባው እንደሆነ አሁን እኔ መሰከርለታለሁ 100,000 ነው ያለኝ አሁን ሚሊዮን ነው ከዛ በላይ እንደነበረው ትዝ ይለኛል 2.5 ሚሊዮን አለው ኦኬ በቅርብ ላይ ይሁት እስከዛ ድረስ የደረሰ ነው ሰንታይም ዝብል ዘሎ ጆሃር መሐመድ ሓደ ካብቲ ንሚድያ ተጠቂሙ ነቲ ሓያል ዝበሃል ዝነበረ ናይ ህወሓት ሓይሊ ናይ ህወደግ ንዑ ከበርዕን ዝኽኣለ ስለ ዝኾነ ኣብዚ ዋን እዚ ንዓቢ ኣብ ሶንኮፍ ዘሎ ብኩሉ መንገዲ ዝህረም ዘሎ ንምእላዩ ከምኡ ድማ ሽዑ ናይ 100,000 ጽልዋን ተነይርዎ ሎሚ ብሚልዮናት ዝቁፀር ፈለወልስ ከም ዘለዎን ሚድያ ድማ ከም ሎሚ ዓብዩን ተዘርጊሑን ኣይፈልጥን እዩ ስለዚ አብይ አሕመድ ዓብ ሲሪየስ ትረት ወይ እውን ኣገዳሲ ስጋት ይስምዖ ከም ዘለዎን እቲ ስጋት ድማ ካብ ዜሮ ዝተበገሰ ከም ዘይኮነ ኢና ንርኢ ዘለና እዚ ኩነታት እዚ ናበይ ገጹ ክኸይድ ይኽእል አብይ አሕመድ እንታይ ክገብር ይኽእል ንዝብል እናተኸታተልና ክንሪኦ ክንፍትን ኢና ግን this is going to be a very serious issue ንዓቢ ጆሃር መሐመድ ንኤርትራ ጽቡቕ ዲ ሕማቕ who cares ኣብ ኢትዮጵያ ኣብ 4 ኪሎ ክዲብ ዝኽእል ስልጣን ንኤርትራ ክጠቅም ኢሉ ዝሓስብ እንተሎ ምናልባት ካብ ታሪክ ክመሃር ዘይከኣለ እዩ እቲ ሕቶ ግን ሓደ መንግስቲ ተኣልዩ ተኻላይ ክኣቱ ከሎ ኩሉ ግዜ እቲ ሃገርና ድኸመት ከም ትኸይጥራ ኢኻ ትፈልጥ ዘለካ ኣብ ሾርት ተርም እየ ዝብለኩም ኣብ ሓፂር ግዜ ፖለቲካዊ ብፍላይ ከምዚ ሕጂ ዘሎ ናይ አብይ አሕመድ ኣብ ዘበነ ህወሓት ወታደራዊ ዓቕሚ ናይ ኢትዮጵያ ሓያል ነይሩ ካብኡ ናብኡ ህወሓት ምስ ወረደ ኣብ መፅኡ ኣብ መንጎ ዝነበረ ጎንፂ ወታደራዊ ዓቕሚ ሃገር ናይቲ ሃገር መሊሱ ንታሕቲ ወሪድዎ ሕጂ ድማ ንዓቢ ኣልዮም ናብ ካልእ ክኸዱ ከለዉ መሊሱ ክትሕት ፍልልይ ናይቲ ሃገር ድማ ንዓበየ ክኸይድ ስለዚ እቲ ሕቶ ነተን ኣብቲ ዞባ ዙርያ ዘለዋ ኢትዮጵያ ስጋት ፈጥረለን ሃገራት ጽቡቕ ነገር እዩ ምክንያቱ ወታደራዊ ዓቕሚ ናይዚ ሃገር ዝክደክም ከሎ ኣድቫንቴጅ ዝባካ ምክንያቱ እዚኦም ሰባት እዚኣቶም ሓይሊ ክስምዖም ከሎ ወይ እውን ንእሽተይ ርቃት ክረኽቡ ከለዉ እንታይ ክገብሩ ከም ዝደልዩ ካብ ኣፎም ብተደጋጋሚ ንሰምዖ ስለ ዘለና ሶሻል ሚዲያን ፓወር ከማንም ሰው በፊት የገባው ስለነበረ ነው አስቀድሞ ማየት ይችላል ማለት ነው ሁለተኛ የፖለቲካ አንድነት ያስፈልጋል የኦሮሞ ህዝብ አንድነቱን እንደገና እንዲያገኝ ያደርጋል ለምን እኔ አብረን እየሄድን በየቦታው ከኦሮሞ ዲያስፖራ ጋር እንናገር ነበር በየቦታው ኢንጌጅ እናደርግ ነበር በአውሮፓ በአሜሪካ ቀድሞ የገባው ነው የነበረው ጀዋር ከዛ በላይ ደግሞ ኢንፎርሜሽን ከየቦታው ይሰበስብ ነበር ከሀገር ቤት ውስጥም ያንን ቶሎ ተጠቅሞ ቶሎ ስራ ላይ አውሎ ለውጥን ለማምጣት የቻለ ነው የነበረው
አሁን መጽሐፍ መሸጥ ወደዛ ወርዷል ለማለት ነው ይሄ ስለዚህ ጆሃር መሐመድ ካልኩሌትድ ሙቭ ይገብር ከም ዘሎ እዩ ዘተንብህ ተዘረባናቱ ንድሕሪ ተመሊስ ተኽትሩ ይኸለኻ ኤግዛክት ላብዚያ ዋንዚያ ሓያል ዝኾነ መጥቃዕቲ ይፈኒ ዘሎ ጆሃር መሐመድ ድማ እዚ ምንቅስቃሳት ናቱ ብድሕሪ መጋረጃ ደገፍ ናይ ኣሜሪካ ወይ እውን ናይ ካልኦት ሓይልታት ብፍላይ ድማ ናይ ግብፂ ክህልዎ ከም ዝኽእል ስለምንታይ እቲ ኮር ቤዝ ንኣብይ ኣሕመድ ዝድግፍዎ ዘሎ ቤዝ ኦሮሞ ስለ ዝኾነ ንኦሮሞ ድማ ብኣምሓራ ጌርካ ይኮንካ ተዳኽሞ ስለምንታይ ኣምሓራ ድሮ ኣብ ቃልሲ ዘሎ ንኣብይ ኣሕመድ ድማ ካልዮ ይከኣለን ትግራይ ኣብ ሰንኮፍ እዩ ዘሎ ስለዚ እቲ እንኩ ክትጥቀመሉ ትኽእል ታክቲክ እንታይ እዩ ንኦሮሞ ንኣብይ ኣሕመድ ብኦሮሞ ጌርካ ኢኻ ንፋስ ክትእትወሉ ትኽእል ስለዚ ኤግዛክትሊ ምንቅስቃስ ናይ ጆሃር መሐመድ ናይ ካልኩሌሽን ክኸውን ከም ዝኽእል ግብፂ ንጆሃር መሐመድ ድሕሪ ክድግፎ ኮይኖም ንኣብነት ማለት እዩ ጆሃር መሐመድ ንኢትዮጵያ ሓንቲ ክገብራ ከም ዘይክእል ስለ ዝፈልጡ እዮም ተርዲኹምሎም ዕላማ ናቶም ድማ ፋሕፋሕ ንኽኣትዋ እቲ ሃገር እምበር ሓንቲ ሃገር ክትከውን ኣይደልዩን እዮም ስለዚ ጆሃር መሐመድ ተጋሩ ይኹን ብፍላይ ድማ በምሓሩ ብፅቡቅ ዝግለጽ ሰብ ኣይኮነን ሓደገኛ ተሓሳስባ ከም ዘለዎ ስለ ዝፈልጥዎ ስለዚ ንሱ ነቲ ኦሮሞ ቤዝ እንድሕሪ ክስዕቦ ጀሚሩ ወላ እውን ንሓድነት ኢትዮጵያ እናበለ እንተመትዩ ኣብ መወዳእታ እቲ ሃገር ጆሃር መሐመድ ደረጃ ክትወድቕ ከላ ሓድነት ናይቲ ሃገር ንምሕላው ከቢድ ክኸውን ስለ ዝኽእል ነቶም ሓድነት ናይ ኢትዮጵያ ስቃ ዝፈጥረሎም ከም በዓል ግብፂ ድማ ፅቡቅ ስትራቴጂካዊ ምንቅስቃስ ክኸውን ከም ዝኽእል እዮም ዝነግሩ ኣብዚ ኣብ ተጋሩ ድማ ካብ ውፅእ ከይበልካ ካልእ ነገር ካይስማዕ ኣሎ እስከ ስምዕዎ እዚኻ አማራ አክቲቪስቶች ወደ ጎን ነው የሚታኮሱት አሁን ባለው የፖለቲካ አስተሳሰብ ውስጥ ኢትዮጵያዊ ነኝ ይያልክ አማራ ልትከላከል አትችልም መጀመሪያ አማራ ሁን ሌላ ቀርቶ ቁጥርን እንኳን ራሱን አናሳ አድርጎ ነው የሚያየው የአማራ ፖለቲከኛ አዝናለሁ በቁጥር እንኳን ኢትዮጵያ ውስጥ ካሉት ማህበረሰቦች በቁጥር ሁለተኛ ነኝ ብሎ ተቀብሏል ምንም በሌለ ስታቲስቲክስ ባልተቆጠረ ስለ ቋንቋ ከሆነ ኮምታውሮ ድፍን ኢትዮጵያ አማርኛ ያወራል እንዴት ነው ሁለተኛ የሚሆነው አማራነት ምንድነው ብለህ ነው የምታስበው አማራነት በሲሪንጅ ነው እንዴ ተከፋፈልከው ቋንቋ ይዛ አይደል እንዴ ኦሮሞ አማራ ትግራይ ምናምን ምትለለው ወለጋ ያለው ኦሮሞና አርሲ ያለው ኦሮሞ ይመሳሰላል እነሱን አንድ አርገህ ግን የተለያየ ቦታ ያለውን አማራ የተለያየ አርገህ ለማሰብ ምንድነው ምክንያት ምንድነው ይባክ እንታይ ዝብል ዘሎ ኣብ ኢትዮጵያ ዝተኻየደ ጸገም ምስ ግዜ ክንደይ ገጅፍ ጸገም ከም ዝኾነ በዚ ካትፈልጥ ህዝቢ ምሓራ ካልኣይ በብዝሒ ክበሃል ከሎ ተጋሩ ዝሰርሕዎ ወይ እውን ኢሊት ናይ ተጋሩ ናይ ኦሮሞ ዝሰርሕዎ ዘሎ ድራማ ነበር ህዝቢ ምሓራ ካልኣይ ስለ ዝኾነ ይኮነ ብቁፅር ይብላሎ ስለምንታይ بخمي من قدي خال هيلكايو زبس حزب ኢትዮጵያ ቋንቋ አማርኛ ይዛረብ እቶም ኦሮሞ ዝባሃሉ ቋንቋም ኦሮሞ ስለዝኾነ እንበር ባህሎም ሓደ ስለዝኾነ ይኮነይ ተጋሩ ዝባሃሉ ቋንቋም ትግርኛ ስለዝዛረቡ እንበር ራያ ዘሎን ኣብኒዮ ዘሎ ዓድዋ ዘሎን ሓደ ዓይነት ባህሊ ስለዘለዎ ይኮነ ኣብ ራያ ዘሎ ምናልባት ካፕቲካል ኒዮ ዘሎ ዝፍለ ከውን ኸሊ ብቋንቋ ጥራይ እንድሕር ኮይንካ ትዕቅኖ ዘለኻ ኸ አማርኛ ዝዛረብ ዘይኮነ ኣብ ኢትዮጵያ ዝበዝሐ ኢሉ ስለዚ ከመይ ጌርካ ኣና አማራይ ዝወሓደ ትብለ ኢሉ እዚያ ድማ ደይመደይላ ዝተሰርሐት ድራማ ምዃና መለስ ዜናዊ ፕሬዚደንት ኢሳያስ ብዙሕ ግዜ ኢልወይ ካብቶም ኣምሓሮ ኣመና ፍርህን ስቃትን ስለ ዝነበሮ ነቶም ኣምሓራ ንምድኻም ቀዳሞት ከም ዘይኮኑን ዝዓበዩ ከም ዘይኮኑን ብመሬቶም ዝነኣሰ ቀዳማይ ዝዓበየ ከም ዘይኮውን ገይሩ መቃቂልዋ ይዝበሃል ቁፅሪ ህዝቦም ድማ ከም ዝንእስ ብስታቲስቲክስ ነቲ ስታቲስቲክስ ሰናኒዕካ ካልኣይ ብዙሕ ከም ዘለዎ ከምኡ ድማ እቲ ህዝቢ እውን ከም ዘይባዛሕ ጌርካ ብዙሕ ድራማታት ኣብ ህዝቢ ኣምሓራ ከም ዝተፈፀመን ምናልባት ኣምሓሮ ምስ ተዓወቱ ነቲ ኩነታት ምስ ተቐየረ ብዙሕ ህቡእ ነገር ክወፅእ ከም ዝኽእል ይዝንገር ስለዚ እቲ ህዝቢ ኣምሓራ ዝበሃል ንሓትሕዱ ብሓደ ክሰርሕ ከም ዘይክእል ብዙሕ እዩ ተሰሪሑሉ ዝበሃል ተስዋይ ሕጂ እውን እቲ ፋኖ ዝበሃል ቃልሲ ብሓደ ኮይኑ ነቲ ፀላዩ ክሃርም ዘይክእል ዘሎ ብዙሓት ኣምሓሩ ሕጂ እውን እንትኾነ ምስ ኣቦ ኮይኖም ኣንፃር እቲ ፋኖ ይዋግኡ ኣለዉ እዚኻ እንታይ ዘርእየካ እቲ ኣምሓራ ከም ግንባር ጠጠው ንኽብል ከም ሓደ ህዝቢ ንመሰሉ ጠጠው ክብል ፀገም ፈጢሩ ኣሎ ደ ሞመንት እታ ሙሉ በሙሉ ህዝቢ ኣምሓራ ቀሪብ እዩ ዘሎ እቲ ፀገም ኣብ ሃገሩ ዝወርድ ዘሎ ኣብቲ ዞባናቱ ዝወርድ ዘሎ መልበመሊሱ ይሕርኖን ይሕይሎን ኣሎ ንሱ ሓደ ኣብ ዝኾነሉ ግዜ እሞ ካብ ኦሮሞ ዘጋጥሞ ዘሎ ፀገምን ተነፅሎም ብፍላይ ናይ ጆሃር መሐመድ ኩነታት ኣብ ግምት ብምእታው ኣብይ ኣሕመድ መቃብሩ ወይ እውን ዓመተ ስልጣኑ እናወሓደና ንኣሰን ክኸይድ ምዃኑ በዚ ኢኻ ትፈልጥ ምናልባት ካልኣይቲ ክፋል ካብዛ ናይ ጆሃር መሐመድ ነዚያ ሰሚዕና ክንሰግር ኢና ሽዑ የዚህ ሁሉ ችግሮች የማከሉ ማበድ ነው የሁሉም ፖለቲካ የፖለቲካ ማዕከል አለ ማዕከል ስበት አለ the center is no longer holding ምክንያቱም ማዕከሉ ላይ ያለው ሰው ሀገራዊ እይታ የለውም ፒውርሊ ግለሰባዊ አጀንዳ ነው ይዞ እየሄደ ያለው ይሄ በየቦታው የሰዎች መከፋፈልን የድርጅቶች የህዝቦች መከፋፈልን እንደ አድቫንቴጅ ነው የሚያየው ሀገር መከፋፈልን እንደ አድቫንቴጅ ነው የሚያየው ሀገር የማህበረሰቦች ድምር ነች
የአንድ ሀገር ክፍል የአንድ ማህበረሰብ ክፍል ሲከፋፈልና ሲጋጭ ሀገር ነው የሚዳከመው። አብይ እንደዛ ያየው ታይዝ በልዘለው በሕፅር ዝበለ ኢትዮጵያ ክትፈራረስ ያክባሃል ከሎ ኩንነት ከም ዝኾነ ይዛረብ ዘሎ እቲ ኣብ መንጎ ህዝቢ ዝግበር ዘሎ ግጭት ንዓቢ ስልጣኑ ዘናዊ ሒዝ መስሎ ዘሎ ኢሉ ኣብ ሃገር ግን ጫፋት ኩሉ ግዜ ኣለዎ እቲ ማዕከል ዘሎ ግን ሃገራዊ ስምዒት ኣለዎ ዝበፅሐ ሰብ ሃገራዊ ስምዒት ኣለዎ ሃገር ትቕፅል ኢሉ እቲ ማዕከል ዘሎ ሰብ ሃገራዊ ስምዒት ደይብሉ ሓደክ ናቱ ረብሓን ናይ ብሄሩን ናይ ክልሉን ረብሓ ጥራይ ዘገድሰቱ ኮይኑ ሃገር ቡያ ትፈርስ በዚ መለክዕ እዚ ድማ ኢትዮጵያ ኣብቲ ዝለዓለ ናይ ምፍራስ ሓደጋ ዘለያ ብምባል እዩ ናቱ ትዕዝብቲ ደምዲሙ ስለዚ ኢትዮጵያ ዝበሃል እንታይ ዓይነት ሓደጋ ይፅበዮ ከም ዘሎ ምዝራብ ዘድልዮ ኣይኮነን እዛ ኢንተርቪው ናቱ ብጣዕሚ ኣገዳሲት እያ ርኤ ኣገዳስነት ዘለዎ ጥራይ ዘምፃልኩም ብዙሕ ግዜ ይወስድ እሱ ድማ ግን ቴንኪዩ ኣበቲ ኮይኑ በቲ ብምቕፃል ዓብዪ ዓመት ሽግሩ ይውዳእን እዩ تا قرآن أفريقيا نابلو زفكرولو إيرلاينز حجر ما بنيجيريا قدا وريد والو إيرترا منكس إيرترا بتوت قبرو زنبرة ناي سركي يكون كمدما زيت أف نبرت كحسا زي مهاب نبرت مدفع قال ملي بخمو قدا كم زقبرت له إيرترا دما نيتوبيا وين سلو دتسألون حسدا سلو زغونيم كأن سلو زغونيم زبل زنبرة ترى بحجر ما نيجيريا تمساسالي سوق متوسيد اللهم تزحزن تزقرر مالتي نيجيريا مزبلو ما يتزاربون يا بقى تقبل ما إيرترا خون كله جن كنا من تايت سناب على إيرترا خمسة لهم تجاجي ما ميم زوج الحلكم زلوا حواتز بينا قالوا خبلوا قالوا أجندة مخانك تفلت لكم again تكون تات من إيرترا وصلنا تزبلوا كل حق خمسة لبره على أمل أملي حدق ودبرا كان يقولوا بعلم دي على أمل أمله يجدفني قبل ما بوتق جدف هيكلني لذي تبع الأمل من مخانو حجون دقيمو بخالوت علم تنسير له anyway تكون تات أكمل سلسلة حنت سكب زيك بكم لن ريتو وين حساب لأني مالتها يكونن جن زعمت زيا كابز حلف عمتات بفليز بله إيرترا بزح زر أنا قرأت سكبرت العمت كن بالنخلينا بكل مداي مالتي بعينه دبلوماسي تراي كري وخلو تراي ديكونس ولا بمداي كتباون كريه خلنا أبي إيرترا بزح سبق نعبنت نايت ساعات مكيار استقبروا ويون investment تبعات زر لزلو أبتعلق كنتات وين تقولنا بوجن هزبي بوجن تمنسي بوجن تي ناي السفر عليه من قد تدرى أنا إيرترا بزوج سبق زرقات ولا عمد كابونا أبوين زهجرزيا لعلو كله رقعتا أو حيسا كاب كله زنا برا بدوهات وتيا نقد 100 قصة كتمت ناي لمعات بروجكتات كتتكبر تفتنوا له زل عمد كويني تسمعك كوينات تسمعنا بكل مداي دما عمت عوت والنيرو إيرترايان ببزحي أبعالاتو يكون أب سبورت يكون أبكاله بزح لوتي زت ترى يلا عمتها هو مقان كريه خلنا بعلم درجة أبتي دبلوماسيا وعلم بزح نجار جيروميا بزح نجار ترى يكون بالنغل ستيل جن 2025 أتازع عبيت عمت كت كوني ناتس بيت نجبر زبز حسبون مزياناتي دي سما مع كويني سمعني عمت إسرع حمشتن تاق عندي أقداسيت عمت كتكون إناتس بيت نجبر زلنا بتاب إسرع 4 تجميرو زلو نجارات نهنصت يكون نيكال زيادة زدفع له كنري لعلو كل دما بمنجد توريزم زي قطعتنا بهاجرهم بملاس رادي كونس ناي وفري إيرتراويان أبتعدهم مسيهم كوفروا له زغلو إيرترا دما نوفرز عندهم بوليساتات تغيروا له أب أمريكا زكبر زلو مكيار ناي بريزيدنت ندما نتابع إيرترا وريدو زلو الجدا نكل عال مدرخ زفتروا له ويون إيرترا بتي تقبروا زلا دبلوماسياوي صوتان عمدون نعو نجرنا تقدر عليا نابتكو تباوي لمعات قسقاسي نايتليان بروجكت تاديهم كامباين تاديهم كاتو نا تشاينا ديو زيادة وفرناتون صفحاتناتون كوحس قبص آيان كامباين تاديهم كموتسو مسعودية زقبر زولو شركة ندي كخول مسكالو تاقرات زفتن زولو كل نجر مغازي قطات إيرتراويان لما كافسفل عليه كونتات مزيوم نتو كونتات نتمع بالي نتزقبر زولو سقومتي نقد ميزدفو لعامات كخول تسفان قبر فتغين باتي 2024 إسرع 4 حنت كابتن نبزو حزب إيرترا حقوس ذهبت ذا سراسرتنا ببنيام ديو بهنوك ديو بامان إل ديو بمرهاو ديو بخلاتهم رسيهم زلو خنت لوتهم العشتون انتخون بخلاتهم بسبورت كان رياخ لنا مالتي بكريستينا بمحمباس أبويا كون كله أبكال دما ألكسندر يساق ديو كمون علي مثلا بإثيوبيا تازلو بكل من قدي بزح زحقوس رهنا له أو اشتعدد ما بزح معبالتاتن تبقسون هاي سبونا جر زتعزمنا له عمت سلسلة برينا يبحكي زحقوس عمتي نيرو عمت إسرع حمشن دما زبالة عمت كتكون لنا
እናተመነና ንሕና ድማ ብዝከኣለና ኣነ ከም ነፍሰይ በዚ ቻነልና ጂድራር ድማ ዝከኣለና ዝገበርናሉ ዓመት እውን እዩ ምናልባት ብዙሕ ክግበር ዝግብኦ ብዙሕ ዝጎደለ ነገር ከም ዘሎ ርዱ እዩ ግን ብዓቕምና ድማ ነፍቲ ዘሎ ፅቡቕ ናይ ዓድና ኣብ ዝረኸብናሉ ግዜ ከምኡውን ብዓለም ደረጃ ዝግበር ዘሎ ለውጢ ናበይ ገፁ ይኸይድ ከም ዘሎ መንእሰያትና ድማ ሓድነቱ ንኸትር ታሪኹ ንኽፈልጥ ታሪኹ ንከኽብር ሓድነቱ ንክዕቅብ ምስ ሃገሩ ድማ ውህደት ንኽፈጥር ኣብ ውሽጡ ዘሎ ንኽጥዕሞ ንስኻ ደገ ዘለኻ ንኽትዳሎ ብሓንጎልካን ብኣካልካን ንኽትብገስ ክሕግዝ ዝኽእል ዝበልናዮ ትሕዝቶታት እናቐረብና ሓሊፍናያ ብሓቂ ሓጎስ ዝሃበትና ዓመት እያ ነይራ ንዓይ ምሉእ ይግበሮ ኣብ ቅንያት ናይ ሓድሽ ዓመት ስለ ዘለና ንዑ ዝምልከት ኣመዛዘብ ክገብር ክፍትነ ክሳብ መወዳእታ ድማ ምሳይ ፀናዕኩም እናመስገንኩኹም ናይ ሎማ ኣርእስቲ ኣብዚ ጉዳይ ላይክ ግበሩ ሰፖርት ግበሩ ናትኩም ትምኒት እውን ኣብ ኮሜንት ሰክሽን ግደፍ እናበልኩ ብዚያ ጥዕምቲ ደርፊ ክገጥፈኩም كما خي عينت قرطوي لك ويتبلت مسمس بالفتشم ستبكلت من مولا كما خي عينت مع رأفال وزملت كوب شافنا بجاف خفضم زيت تنكفلت بانديراي عتي انديخي يترقالو ميداخي كنقولينا دكخي كنقوارز روش شايكي بانديراي مامي تايت بغتي فناتي بعقلي على كحنا إلى ناخي كما هرانو تايكي بانديراي تتمتمني أصحيتا ورخي دفرني تاقشكو نشع عند قالي نابخي يبلني ولي من مولا كما خي عينت قرطوي لك ويتبلت مسمس بالفتشم ستبكلت من مولا كما خي عينت مع رأفال وزملت كوب شافنا بجاف خفضم زيت